فطرت برهان بتحتي فطاري فطرت السلام تغنيت نحدري أول حبل تغنينا مدري سلا نفستنا مفينا تبحري حجونا نكاس وانا تحتا سلا تنغسنا اللي وحليب قوتا عمام قدمينا نزلو ايدك حال والله سماينا نبيدو وموطأ لكاتي تجميرنا خزاز مرام الكوبيس الزراحة سمريت الله يقرف صقي كيف قصنا سبت كيسعنا زرقي عسير سنا عسير سنا يكرامتي وعجز صبر هدناوي خلنا يوم تائي سرقيانا كم عيني عارات صديقات تنادفون حبابات سفرة قلبه مهرت بحري تكنولوجي مرمر بحري ننقذ كون نقبرة شنشاي كتام أبرة ننقذ جو ننقذ بيتنا تسات حدث مكاني مسمار جوحات مسكاب تاريخ ورقة ودمنا سلام تخطاتلتنا إز channel كما يتخونوا تبوك تكونوا نايوت رتمنيتنا يو كم نريو زلنا علمنا بزع نقرات كهيدا بزات عمتي درفنا يفرهي ود ما كفيتنا يلنا مدبنا نايلوم كم نريو زلنا أب بيروز كهيزا اللو وعلا بزع حقتات كجمير اللو زخا أمريكا بوتا كتس أب عالم قصر حادة رايز نبرت بوتا بتغكل كتحز جميرة خمزلان إذا دما بعين أمريكاويان كما يريولو زي ناي جروب فوتو أبتنا أبيك زبلو وعلى استقبري نيرو جو بايدن دما مستا أبتهاجرت أنجد زلا بيرو أبتبو دبلوماسيون سلازي يلو ندحريت تقو حيفو نريولنا بكمي دما بريزنتنا تشاينا بغيح منس تقبلو ملو زي عبي ترقم كله خلو أبزو بانا دما حدا عبي كستتالو نسون ساني هناك رينا أبي أحمد زقات موزلو كونتاتون كرينا سلازي سفح زخوني أقداس النزلوه حبريتان تنتناكرينا لايك مقبار سبورت مقبار سام مودا تام سانا بس نحدما لعلا أقداس النت كلويو مجمر يا لومي نعاخي نعايزة قد سنة بوكن جمرينا أنا هيوب زا حبريتا زاب كل كبات صح كان اسمع زيا Election of Donald Trump, the excitement around cryptocurrency is sending its shares to record high levels. This as the president-elect has vowed to make the U.S. the crypto capital of the planet. Here with us to help make sense of it all, head of partnerships at Eaglebrook, Kristen Marabella. Kristen, good morning. Let's dive in because a lot of people don't really understand crypto. It's very complicated. So, أبزيا تصحفتن بيكمادو ترامب كاب زمرز درو أبتم كريبتو سبيس اللهم صبوغ يرترديكم على تكونتات كما يخيد كم زلو زربا زليه يكون بتكبار تري وصل زلهم أندقن بحجي بعابز بتزعبي ترامب أب سلطان مسمته حدا كابتك جبرويز بحال زلو بدحر مغارجة كسمعكم نزي سمعكي زدلس قمت مسادمة نعاها لو من عاقات صباح ندقها أقدر سنة كلويو نزلنا سمعك زخون وسانة ديجر كادمات صباح نقو رجس أنيا كتتعاس مهانكا so Trump appealing to Bitcoin funds vows US will be crypto capital of the planet أمول العالم ناي crypto capital رئيسة كثمانية عالمنا ويون رئيسي حيالا كتكون مخانا كمخ جبرائي لله درو كومندي أمريكا نزلت بلو زلو دونالد ترامب نيش تيتراي عبد يكون نيش تي نجار تغيرو إذا كريبتو زبال ناب كابز حجي زلو تصليلن دي زلو زبال زلو كابون اللي على كتصلال كم زغنة كابين اللي علي experts ناس قد دايز غلط وخلوا سمعوا and I really hope زي دونالد ترامب كابز مرت أتوم كلام ناتي مخرج سميكم
بمنقدي ينفست زقبركم بحالكم زقبركم تبغون ديو لازم نعطي تمرت سمعيكم قد مغندي كم زقبر لكم زي كورس وسيتكم ينفست زقبركم ناي بحكي كنا منتهي لو تنسيق خمزلو ستوك ماركت يكون كريبتو كريتيور يكون بلغم لذي اتزعبي هيجن قد محجي زخونه يكون حج انتهي كقات Kristen, good morning. Let's dive in because a lot of people don't really understand crypto. It's very complicated. President-elect Trump has said he wants to make America, like I mentioned, the crypto capital of the planet. After he was elected, I want to let our viewers know Bitcoin and other cryptocurrencies. زدت بلازا دونالد ترامب بعفوك بلو كريكم منتان كل نجار بجبت خن زارب سلندلي دونالد ترامب سمعوا Elected, it will be the policy of my administration, United States of America, to keep 100% of all the Bitcoin the U.S. government currently holds or acquires into the future. This will So أنا president خوينا تتمريزة اتزقبرو لزولو بوتا دبا نورمال بوتا يكونن ناي كريبتو مليونيراتن بليونيراتن ناي كريبتو أزيوم بصحتي مبزوان زي لك أنا زا فيديو بزقبرو لازولو غدما أب تاريخ تزبس ناي كريبتو مليونير تفتيرو لزولو سلامتاي كمغينو بيتكوين ناي مودع تبص حواز بحال زنبرك مخلت عمت 69 شحي نيرو ريكورد بص عيد بحال زنبرك 69 شح نابي وريدو ناب 15 شح مس ورده نعو تويل أنا كورس شعي جميره أنا أبت مجمريا لعلي كيدو صبو كده شعود ما دخسر كسب يعني رمحنا طب كريبتو نوع سلس أنا أكو تاني مود أتا عصرت حمش الشح مسوردة جن كابزن تحت كتورد هيتخلني عبز بالما دم تامز بس أكو نوع عبز برنامجاتهم بنيشتي ولا بحمسة قرش تبقسوا بحمسة قرشي ولا بعسر قرش تبقسوا بمبال التبابع نيرة بزحت سمعكم نتناتي مخر سمعكم كورس ناتي وسيدكم نابتسقم تاعتكم فاين دونالد ترامب أب جزء من رجع كزارب كاليو لو مجن بريزنتي تمريت زلوا دروت مبصعنا تدما نخمرستم زلا على زغوزغوزولن سرحولن كريبتوم بيمان وغن من تري لهم ار اف كيز بحال زلو منستر تعنا غير وزلو هجي اذا سبزي افت كريبتو كونفرنس زي دونالد ترامب تساتفو زنبرن بعد تساتف نيرو انتي غيرو قد عامت مستساتفه مسو منو نخلهم دقو شو 22 شيء يعني را بيتكوين ولا 25 شيء حيفلتني لنفس وقف ودو شدش ديم شو عات دقلو لنفس وقفهم تكل تبيتنا تكل تدي ولا حمش بيتكوين جزيلهم إيماجن زون قول عزيهم نحوار انتي كونيا هفتامي نيرو مليونير نيرو جن نخلهم دوكم مسا منو لنفس وقفهم تكل تبيتكوين بب 22 شيء I don't know كلت 22 شيء 25 شيء قال لي ذكرنا أنا فيديو غير لنا يرشعوا رايوم اتم راح تكونوا دخلوا صباح نبعلوا حصوي ناي بريزيدنت يرشعوا بريزيدنت هذا مس دونالد ترامب يزوال هدر يرشعوا حصوي سلازنا بري حصوي كله جنسو كم دونالد ترامب بيتكوين زعملوا لنا كريبتو زعملوا لي أمينة رايدي كونكس هابتين أبغى سجاجير اللي هم بمبال نخلهم دكو ككلت بيتكوين جزيلهم أفتح جزيتي نتسقم توسيتكم سقم تدوسلوا بعسران حمشان زجازن دحرقين لهم 9 شح 9 حدا شح 9 سلسة شحون هاري مغني على كنه قلنا عبي جت أحد كيدخل حدا أقدر أسمع خارك بكم لازم أخرسهم عوا نهيوتكم دما زلا على قدر سنتك بكم serve in effect as the core of the strategic national Bitcoin stockpile. So there you have it. Trump promising to be the most pro-crypto candidate ever. And the price of Bitcoin, well, it's إذا تريوز اللهم كد مي أبزلن كان I think كد مهندس ساعات تجبريو أبجل point كمان شعتن زنا برولوس كبرويو هجي فيديو كبركل غي فلالس لزغنة واقع قمت كتبوا يدخلون يوم 9 شهور هم شميتين أبيلا لابزوان زي reflecting that, continuing its run-up after hitting several all-time highs throughout the week. Analysts still believe it could hit 100,000 by Thanksgiving. Kevin O'Leary just said it could be by the end of the year. Joining me now, Anthony Pompliano, professional. انتهيت بلتاني أسمعكم by Thanksgiving أبز مثل الأغنية مالتيو كساب 100 شيء كتحرم كم تخلي زنقر زلوا قلت 100 شيء هنقل ملنا يكون قدر سنة تابزي الكونسبت يا كنا نقرأكم دليل له كندي ألا أنا بيك كده هذا يكون فاندامنتالس إتمسرد بحر مقارن جازلو بوليسنا دونالد ترامب انتهيت الواحد قبل كم صغر نزوا دسم وقال لك عبتهم قربتنا بتناي بوليسنا Capital Management founder and CEO. It's always great to have you. So you think in the first 30 days, one of the first things he should do is establish this strategic reserve? If you're an So أبتن قدامه ثلاث معاتي سلطان مسحاز دونالد ترامب انتهي قبر له نزبل strategic reserve مالد ما منقص أمريكا بزح بيتكوين كحزالو درو بستفل عليه من قدي نقبلنيات هادو نقليلو زحازو كريبتو اللي هو بيتكوينات اللي هو نزك شوت ايكون كن حواري شوتوني لله دونالد ترامب قبل عليوجن استراتيجيك
ኣገደስቲ ዝኾኑ ቢትኮይናት ክገዙ ምዃኖም እዮም ዝነግሩ ዘሎ ስምዖ ድሓን ድሕሪያ ንክገልጽ economic actor, you would buy the Bitcoin and then tell everyone that you bought it. You wouldn't tell everyone you're going to buy it and then let everyone else go buy it before you, right? The problem is that when you're campaigning, you got to tell people why they should elect you. What is your plan? And so he's already let the cat out of the bag that he's going to go buy Bitcoin. And so it's important that we do it because other countries right now are buying. We know El Salvador is buying. They have a public website that literally shows how much they're buying every day. We know the country of Bhutan has $1 billion of Bitcoin on their balance sheet. There are other countries who have not yet announced they're buying as well. If the United States wants to be the leader, they have to go buy Bitcoin. Are you worried that like El Salvador and Bhutan, with all due respect to them, they're not like major So እንታይ እዩ ዝብል ፀኒሑ መሲልኩም ኣብዚ ክርዳና ዘለዎ ዶናልድ ትራምፕ ስትራቴጂክ ኣሰት ክገብሮ ንቢትኮይን ክብል ከሎ ኣብቲ ግዜ ምርጫ ስለ ዝኾነ መብዛሕቲ ግዜ ክገዝእ ኢልካ ንሰብ ኣይንገርን እዩ ገዚአ ኢልካ ኢኻ ትነግር ምክንያቱ ክገዝአ እንድሕር ኢሉ ክኸብር ስለ ዝኽእል እቲ ኣሰት ንፕሬዚደንት ዝወዳደር ስለ ዝኾነ ድማ ትም ኢሉ እዩ ዘሎ ኣብታ ስልጣን ምስ ዘይበግል ዘድልዮ ክገዝእ ምዃኑ እዩ ዝነግር ዘሎ ኣይ ሪሊ ሆፕ ብገለ መንገዲ እዚ ነገራት እዚ ናብ መንግስቲ ኤርትራ በፂሑ ገለ ክእምኖም ዝኽእል ሰብ እንተዘጋጥም ክንዲ ምንታይ ደስ ንበለኒ መስለኩም ምናልባት ነዘን ሓበሬታ እዚአን ደቆም ነቶም ፕሬዚደንታት እንተሰሚዖም መን እስከብፅሕሎም ምናልባት ንሳቶም ንዶናልድ ትራምፕ መን ይእሚንዎ ኢለኩም ብዛዕባ ክሪፕቶ መን ይእሚዎ ወዱ እቲ ዝነኣሰ ወዱ ካብታ ሕጂ ዘላ ሰበይቲ ዝወለዶ ቤረን ዝብልዎ ወዲ 18 ዓመት ዘሎ በዓል ንስዮም ይእሚኖ እሞ ክሪፕቶ ክኣምነሉ ዝኽኣለ ስለዚ እቶም ዓበይቲ ስለ ዘይፈልጥዎ እቶም ንኣሽቱ ምናልባት ነዞም ሚኒስትራት ናይ ኤርትራ ደቆም ኣብ ዝተፈላለዩ ዓለም ዘለዉ በጃኹም ኣብፅሕሎም ኤርትራ ክሪፕቶ ክትገዛላ ቢትኮይን ክትገዝእ ክትክእል ኣለዋላ ብውሕድ ምክንያቱ እተን ንኣሽቱ ሃገራት ኣብ ዝለዓለ ገይን ክፃወታ ተኮይነን ነዚ ቴክኖሎጂ እዚ ክጥቀማሉ ክኽእላ ኣለወን እተን ዓበይቲ ሃገራት ድሮ ይገዝኣ ኣለወን ብሕቡእ ከም ዝገዝኣ ዘለዋ እዩ ዝንገር እተን ንኣሽቱ ሃገራት ግን ከም በዓል ኤል ሳልቫዶር ዝበሃላ ኣብ ወርሓዊ ዲ ወላ ክንደይ 1 ሚልዮን ዲ ኢንቨስት እናገበረት ብዙሕ ቢትኮይን ሒዛ ከም ዘላ ድሮ እቲ ፕሬዚደንት ናይ ኤል ሳልቫዶር እቲ ናይብ ቡኬሌ ዝበሃል ከባቢ 19,000 ከላ ብዙሕ ገዚኡ ነይሩ 20,000 ከላ ብዙሕ ገዚኡ ነይሩ መራሒ ናይቲ ሃገር ማለት ንእሽተይ ስለ ዝኾነ ነቲ ክሪፕቶ ፅቡቅ ገይሩ ስለ ዝርድኦ ነዚ ተረዲዩ ሎሚ ንሃገሩ ንነፍሱን ፅቡቅ ውሳነ ዝወሰነ ንሓዋሩ ቅድሚት ክስራዕ ምዃኑ ተሃገሩ ስምዕዎ ሕጂ El Salvador and Bhutan, with all due respect to them, they're not like major economies in the world. Do we really get concerned that they're stockpiling and we're not? If they keep doing this and we don't, they will be major economies in the world. And I think that's the big thing is this asset is so asymmetric. If it continues to compound at any degree of annual return, it will end up being billions and billions of dollars on their balance sheet. The United States, we have a deficit. We have national debt that's growing. We're heading in the wrong direction. Those countries are heading in the right direction. And so we need to take a lesson out of their book. I took a lesson from Michael Saylor over at MicroStrategy. What was it, 5-10 years ago when he was buying Bitcoin with cash from the company and putting it on the balance sheet of the company. And I think at the time, people really gave him a lot of heat for it. And he's now laughing us all to the bank. Is that እዛ ትብሎ ዘላ ትክክለኛ ዘረባ እዩ ማይክሮ ስትራቴጂ ዝበሃል ካምፓኒ ብዙሕ ብርክና ጥቐማን ግዜ ኣለኾነ ካብ ቀደም ማለት እዩ ነቲ ማይክል ሴይለር ስለ ዝከታተሎ ግን ቢትኮይን ትገዝእ ተኮይንካ ድማ ነቲ ብርክት እውን ክትገዝኦ ኣይትግደድን ኢኻ ብፍላይ ሕጂ ዘሎ ማለት እዩ እንታይ ማለት እዩ ንሱ ክገዝእ ከሎ ንዑ ግዝኡ ኢሉ እናለመነ ከሎ ክንደይ ቪድዮታት ናቶም ፅአ ኣብዚ ብዙሕ ሰብ ግን ኣይሰምዖን ሎሚ ኩሎም ካምፓኒታት ካብታ ዝዓበየ ክሳብ ዝነኣሰ ብኡ እዮም ዝቐንኡ ዘለዉ ክንዲ ማይክሮ ስትራቴጂ ሪተርን ዘለዎ ካምፓኒ የለን ድሮ ቢትኮይን ዝዓበየ ፐርሰንቴጅ ስለ ዝሓዘ እቲ ካምፓኒ ብርክናቱ ንላዕሊ ድውንጨፍ ግን ካብ ናይቲ ካምፓኒ ብርክ ጥራይ ምግዛእ እቲ ክሪፕቶ ስትሬት ምግዛኡ ናቱ እውን ኣገዳስነት ኣለዎ ብሓፈሻ እታ ቪድዮ እዚኣ ኣይ ሪሊ ሆፕ ገለ መንገዲ ገይሮም ነቶም ኣብ ሚኒስትር ፋይናንስ ናይ ኤርትራ ዝሰርሑ ዘለዉ ነቲ ጉዳይ ትክፀልቡ ዝኽእሉ ልዑል ኣገዳስነት እዩ ዘለዎ ኣሜሪካ ክትቆፃፀረካ ይትኽእል ሲንጋፖር ክትቆፃፀረካ ይትኽእል ቻይና ክትቆፃፀረካ ይትኽእል ራሻ ክትቆፃፀረካ ይትኽእል ነቲ ብሎክቼን ዝበሃል መፅናዕቲ ኣካይዶም ብትክክለኛ መንገዲ ነቲ ኮይን ገዚኦም ኣብ ወለት ናቶም ተቐሚጦም ብፍላይ ከም መንግስቲ ነዚ ብትክክል እንድሕሪ ሒዝዎ ድሕሪ ዝተወሰነ ግዜ ዝበለፀ መድረክ ከጋጥማ ይኽእል እዩ ነዚ ሃገር ንእሽተይ ሃገር ስለ ዝኾነት ውሑዳት ከማን ዓብ ነገር ክኾነላ ይኽእል እዩ ዝብል እምነት ኣለኒ ናይ ሃገር ግን ባዕሎም ዝያዳ እሳቶም እውን ይፈልጡ ኾኑ ግለሰብ ግን ብነፍስኹም ንነፍስኹም ክትሓልዩላ ይምሕፀነኩም እቲ ኩነታት ድማ ዓለምና እናተቐየረት ከላ ንስኻ ናትኪ ውሳኔ ምግባር ኣገዳስነት ክህልዎ እዩ ንእሽተይ ክንሰምዓ ድሕሪኡ ናብቲ ዘሎ ህልው ኩነታት ከሰጋ what Pennsylvania is thinking of doing? If the national government is going to do this, every single local government and state government is also going to do this. And so my message, if you work inside of a government, if you work at the local, state, or federal level, go put at least 1% in Bitcoin. You have to get off zero. You're sitting with cash, which is guaranteed to lose value. That is taxpayer money that is sitting there. If you want to protect it, which is part of your fiduciary duty, right, sitting in 100% cash is the wrong answer. And people always point, they say, oh, let's buy bonds. So መንግስቲ ኣሜሪካ እቲ ፈደራል ጋቨርንመንት ክገዝእ እንተጀሚሩ እቶም ስቴትስ እውን ንባዕሎም ክገዝኡ ከም ክጅምሩ ምዃኖም ኣነ ዝቕመጠላ ዘለኹ ስቴት
ብሰንኪ ሓደ ኪላ ዘማኽሮም ኣብ ቢትኮይን ኢንቨስት ከም ዝገብሩ ዝገልጽ ሓበሬታ ኣሎ ብዙሓት ኣብ ስዊስ ብዙሓት እተን ስቴትስ ድሮ እቲ ናይ ክሪፕቶ ቤዝ ስለ ዘሎ ብዛ ዓዲ ብፍላይ እቲ ናይ ጥልያን ወገን ዘለና ናትና እቲ ቢትኮይን እቲ ክሪፕቶ ብዙሕ ሄድኮርተርስ ናቶም ኣብ ስዊስ ስለ ዘሎ ድሮ ክገዝዎ ጀሚሮም እቲ ካንቶን ድማ ብዙሕ ገንዘብ ኣብኡ ኢንቨስት ገይሩ ገለ ስቴትስ ገብርዎ ገለ ማይገብሮን እዮም ግን እዚ ናተይ ኣብዚ ቀድሚ ክንደይ ከም ዝጀመረ ዝገልጽ ሓበሬታ ርየ ነይረ ብሓፈሻ ሃገራት ሃብታማት ካምፓኒታት ኩላቶም ይገብርዎ ኣለዉ ንስኺ ንስኻ እውን ካብኦም ስለ ዘይተሓይሽ ንእሽተይ ገንዘብ ወላ $100 ጥራይ ኢንቨስት ተገበርኩም ኣይክኸፍኣኩም ክብለኩም ይደሊ ድሕሪ ሕጂ ቀጥታ ኣብቲ ናይ ዓለምና ውድድር ክኣቱ ክጅምር እየ listen to this one by sea. But shipping containers don't just hold goods, they hold something else too, power. And China is all in. That's why they've been investing massively in ports all over the world. China probably has stakes in a port near you. They're creating a network. ቻይና ትሪእዎ ኣለኹም እዚ ካልኣይ ድማ ብዛዕባ ኤርትራ ክሓስብ ከለኹ እዚ ጉዳያት እዚ ኩሉ ትሪእዎ ዘለኹም ወደባት ቻይና ዝሰርሓቶ ወይ እውን ኢንቨስት ዝገበረትሉ ወደባት እዩ I really hope ኣብዚ ወደባት እዚ ኤርትራውን ከም ገለ ኢላ ኣካል ናይ እዚ ክትከውን እሞ ሓደ ብሉፅ state of the art ወደብ ንክስራሓላ ሽርክነት ጌራ ምስ ካልኦት ሃገራት ብፍላይ ምስ በዓል ቻይና እዩ ወደብ ዝሰርሕ ምስ ቻይና ዘለዎም ዝምድና I hope ተስፋ ይገብር ንስለቲ ኣብ ዓዲ ዘሎ ወለዶ እዚ ዕድል እዚ ንኤርትራውን ከጋጥማ እቲ ሽርክነት ንቻይና እውን ናብዚ ገፃ ንክትከይድ ክገብራ They're creating a network. And it goes beyond trade. This is a story about promises, sprawling ambition, and a plan to dominate the seas. ቻይና ትሰርሖ ዘላ መደባት እዚ ንሪኦ ዘለና ቻይና ትሰርሖ ዘላ ወደባት ንካልኦት ሃገራት ዓለም ዓብ ተስፋ ዝፈጥር ክኸውን ከሎ ንሃገራት ዓረብ ንሃገራት ምዕራብ ከምኡ ድማ ንኣሜሪካን ኤውሮፓን ዓብ ጭንቀት ዝፈጠረ ኩነታት ኢና ንርኢ ዘለና ክሰርሑ ዘይክእሉ ካልኦት ሃገራት ብዝሰርሕዎ ዝቐዱ ሰባት ሓሳዳት ጥራይ ዝብሎም ኣነ ንባዕልካ ሰሪሕካ ክትገብር ዘይትኽእል ካልኦት ሃገራት ወይ ካልእ ሰብ ንካልእ ሰብ ምስ ሓገዞ በቲ ዝሓገዝ ዝረኣኻዮ ክትሕስብ ተጀሚርካ ክትቐኒ እንድሕር ኮንካ ሓሳስ ስለ ዝኾንካዮ ኣይሆብ ድማ ይሓልፈልካን ክብል ይደሊ ምክንያቱ ቻይና ክትሰርሕ ከላ ካብኡ ንላዕሊ ክሰርሑ ዝኽእሉ እንተኮይኖም ክሰርሑ ኮት ባይታ ዝኸልከሎም የለን ኣይሰርሑን እዮም ነቶም ዝሰርሑ ዘለዉ ግን ከስርሑ ይደልዩን እዮም እዚያታ ትሕዝን ክፋል ናይ ትሕስድና ዝሪኦ ዘለኹ But let's start small. Let's go to Kribi in Cameroon. It's a coastal town known for its sandy beaches and fresh fish. Now it's also home to a deep water seaport built by China just down the coast. This is what the coast by Kribi looked like on satellite images about 20 years ago. Not too much going on. In 2011, a Chinese state-owned construction company started building ሕጂ እንታይ ዝብሉ ዘለዉ ኣብዚ ካሜሩን ዝበሃል ኣብቲ ወደብ ቻይና ንምዕራብ ኣፍሪካ ነትገብሮ ኣብ ኣፍሪካ ነትገብሮ ወፍሪ ክጠቕማ ኢላ ነዚ ዓብይ ወደብ ሰሪሓቶ ክስራሕ ከሎ ብዙሕ ሰብ ናይ ስራሕ ዕድል ረኺቡ ምስ ተወደየ እውን ሓደ ዓብይ ሃብ ስለ ዝኾነ ፍሉይ ዝኾነ ሓይሊ ዘለዎ ስለ ዝኾነ መዋፈር ንብዙሕ ነገር ገይሮምሉ ምስ ካሜሩን ማለት እዩ እዚ ድማ ነቲ ሃገር ዓብይ ቴክኖሎጂን ዕድልን ከም ትረክብ ናይ ስራሕ ዕድላት ከምኡ እውን ስሉጥ ወደብ ተለካ ነገራት ብፅፉፍ ስለ ዝመፁ መናብረብቲ ዓዲ ክሓስር ተኽእሎ ኣሎ Of course, Cameroon ማለት ሓደ ብዙሕ ብልሽውና ዘለዎ ሃገር እዩ ይሃልኻ ከምዚ ዓይነት ወደብ ክስራሓልካ ተኽኢሉ ግን ኩሉ ግዜ ፅቡቕ ነገር ከም ዘለዎ ትሪእዎ ዘለኹም እዞም ኩሎም መራሕቲ ምስ ግብፂ ዲል እናገበሩ ዝተፈላለየ ወደባት ዝስራሓሎም ዘሎ እቲ ወደባት ድማ ነቲ ቁጠባ ናይተን ሃገራት ኣብ ምብርባር ዓብ ተራ ዝገብር ዘሎ እዩ ሓንቲ ኣነ ክነግረኩም ክንምንታይ ንሕና ከም ድሌትና ንዛረባ ኣለና ሓደ ግዜ እውን ኣንፃር ኢትዮጵያ ብሶማሊላንድ ወደብ እንተተዋሂብዋ ቻይና ክሰርሓላ ከም ትኽእል ይርዳየ ምክንያቱ ኢትዮጵያ ዓብይ ዕዳጋ ንቻይና ስለ ዝኾነ ተርዲኹም ኣለኹም ዓብይ ዕዳጋ ንቻይና ንንብረት ናይ ቻይና ዓብይ ዕዳጋ ስለ ዝኾነ ንኢትዮጵያ ኢሎም ወደብ ምሰርሑ ነይሮም ንኣብነት ኤርትራን ኢትዮጵያን ፅቡቕ ዝምድና እንተዝግበር ነይሩ ከምቲ 2018 እንተገይርዎ ዝነበረ ፅቡቕ ዲል እንተዝገብሩ ነይሮም ወደብ ዓሰብ ቻይና እናጎዩ ወደብ ዓሰብ ካ ይምገበርዎን ስለምንታይ ምስ ወደብ ጅቡቲ ስለ ዝወዳደር እቲ ወደብ ጅቡቲ ድማ ብዙሕ ፀገም ስለ ዘለዎም ምናልባት ካብኦም ፈርሁ ግን ብርግፅ ኣብ ኤርትራ ባፅዕዱ ኣብ ገለ ነገር ክገብሩ ምኽኣሉ ምክንያቱ ነቲ ኣክሰስ ማርኬት ናይ ኢትዮጵያ ክብሉ ንረብሓናቶም ገለ ነገር ክገብሩ ምኽኣሉ ዝብል እምነት ኣለኒ ወላቲ ናይ ጅቡቲ እውን ምስ እውን ኣብ ልዕሊ እውን ምደገሙ ነይሮም ዝብል እምነት ኣለኒ ምክንያቱ ቻይና ናይ ንግዲ ሃገር እዩ ንግዲ ብጣዕሚ ዘገድሶ ኤክስፖርት ዝገብር ሃገር እዩ ኤክስፖርት ክገብሩ ተኮይኖም ድማ ስሉጥ ዝኾነ ወደባዊ ኣገልግሎት ክህልሎ ዓብ ዕዳጋ ድማ ክህልሎ ዓብ ዕዳጋ ኩሉ ግዜ ዘገድሶም ኣብቲ ዕዳጋ ክሸጥሉ ዝኽእሉ ኣገዳስነት ኣለዎም እዩ ናትዋይ ድማ እቲ ኢንቨስትመንት ናቶም ኣብተን ዓበይቲ ሃገራት ዝያዳ ዓብዪ ኢንቨስትመንት ክገብሩ ይረኣዩ ግን ስትራቴጂካሊ እንድሕር ኮንካ ድማ ነተን ንኣሽቱ ሃገራት እውን ንኣብነት ሓደ ካብቲ ሶፊስቲኬትድ ወደብ ኣብ ጅቡቲ ኣለዎ እቲ ናይ ጅቡቲ ወደብ
ዝሃነፅዎ ከምኡውን ኦፕሬት ዝገብርዎ ሰም እዮም እዚ እቲ ብቅዓት ናይ ቻይና እንድሕር መፂልካ እቲ ዝበለፀ ዕድል ክፈጥረልካ ዝኽእል እዩ እዚ ስለ ዝኾነ ለንቀና ኣጋጢሙ ዘሎ ክመለሳ እዛ ቪድዮ እዚኣ ሓንቲ ቪድዮ ኣላ ኣብዚ ኣሜሪካ ፅልዋ ከመይ ኢሉ መሬት ይዘብጥ ከም ዘሎ ዘርኢ ኩነታት ርኢና ኣብ ፔሩ ኣብዚ ናይ ኣፔክ ዝበሃል ዘሎ ኣኼባ ፕሬዚደንት ናይ ቻይና ብዓብዪ ቀይሕ መንፀፍ ክቕበልዎ ከሎ ንባይደን ግን ዝቕበሎ ሰብ እውን ኣይገበሩሉን ማለት ሓደ ሰብ መፂኦም ሬድ ካርፐት የለ ገለ የለ በቃ ከም ዘላታት ታሕቲ ትሪእዎ ዘለኹም ናይ ቻይና ፕሬዚደንት ክቕበሉ ከለዉ እዩ ናይ ኣሜሪካ ፕሬዚደንት ኣብ ላዕሊ ድማ ረይዎ ወላ ሓንቲ ይገበሩሉን ስለምንታይ ዘይገብረልካ እንተ ክትገብር ኢኻ ብክብሪ ትቕበሎ እዚ ድማ ውድቀት ናይ ኣሜሪካ ዘርኢ ኩነታት እዩ ብምባል ብዙሓት ሰባት ሪያክት ክገብሩሉ ርኢና ኣለና ስለዚ ሃገራት ንኣሜሪካ ተኣክል ሃገር ሕፍረት እውን የብሎምን ኣብዚ እዋን እዚ ንዘይገብረልካ ዕግርግር ከምፃልካ መንግስቲ ክቅይረልካ ንዝደሊ ተራ ሰብ ጌርካ ትቕበሎ ነቲ ንቁጠባዊ ልምዓት ናትካ ንዕቤት ናትካ ዝሕግዘካ መራሒ ግን ብክብሪ ትቕበሎ እዚ ንሪኦ ዘለና ድማ ወላ ቻይና ከምየ ገይራ ናይ ኤርትራ ፕሬዚደንት ብቀይሕ መንፀፍ ተቐቢላቶ ንመራሒ ናይ ጀርመን ኣብዚ ቀረባ በዝመፀ ግን ሰብ እውን ኣይተቐበሎን እንታይ ማለት እዩ እዚ ንስኻ ዘይትገብር ተኮይንካ ከይቅበሉካ ክእሉ እዮም ብስኦም ዘይትሰርሕ ዘይተኽስብ ተኮይንካ ሸለል ክቡካ ክእሉ እዮም ተርቦሖምን ምሳቶም ብእንካን ሃባን ክትነግድ ትኽእል ተኮይንካ ግን ፅቡቅ ዝኾነ ክብሪ ዘለዎ ኣቀባብላ ክገብሩልካ ይኽእሉ እዮም ኩሉ እዚ መርኣያ ናይዚ ኣብዚ ንሪኦ ፀናሕና ወላ ኣብቲ ዋዕላ ምስ ተሳተፈ እውን ጆ ባይደን ኣብ ቅድሚት ከምፅዎ ይከኣሉን ትትሪእዎ ዘለኹም ኣብ ቅድሚት ፕሬዚደንት ናይ ፔሩ እያ ተባዓልቲ ቀጠልያ ኣብ ጥቃ ዘሎ ናይ ቻይና ኣብ የማናን ፀጋማን ዘለዉ ንሪኦም ዘለና እዚኦም መራሕቲ ማለት እዩ ኣይ ቲንክ ናይ ካልኦት ሃገራት ክኾኑ ክእሉ እዮም ጥቃ ዘሎ ናይ ቻይና እዩ ብሓፈሻ ባይደን ብድሕሪት ኣብ የማናይ ወገን ካልኣይ ኮይኑ ጠጠው ኢሉ ኣሎ ስለዚ ናይ ኣሜሪካ ፕሬዚደንት ከም ክኸውን ጅስት ብዙሕ ግዜ ዘይረአ ነገር እዩ ግን ኣይ ቲንክ ናይ ኣሜሪካ ቦታ ሃገራት ቦታ እናትሕዝዋ ይመፁ ኣለዉ ኣሜሪካ ኣባይ ሃገር እያ ግን ንዓምሳኻ ፅቡቅ ሽርክነት ተዘይብላ ወላ ሓንቲ ኣስተዋፅኦ ተዘይብላ ኣብ ዓድኻ ኣብ ዓዶም ዓብዪ ይኹን ኣይኹኑ ንዓኻ ዘገድሰካ ኣይኮነን ኣብቲ ዓድኻ ክትቅበል ከለካ ስኻ ዘገድሱኻ ሃገራት ጥራይኻ ንቅድሚት ከተምፅእ ትኽእል እዚ ከዓ ኣገዳስነት ስለ ዘለዎ እቲ ፕሮቶኮል ገለ ዝበሃል ንኣሜሪካ ንካልእ ሃገር ድሌት ካብላ ድሕሪት ተገበርካዮ ፀገም የብሉን ኣሜሪካ ፕሬዚደንት ኣብቲ ድሕሪት ምግባር ግን ኣሜሪካውያን ነቲ ኢጎ ናቶም ነቲ ስምዒት ናቶም ብትክክል ከም ዝትንክፎም ፍሉጥ እዩ ብዛዕባ ክዛረቡ ከለዉ ክንሰምዕ እስካብዚ Will be reining in its aggressive military actions and bluster, challenging U.S. interests in the Pacific and the South China Sea, especially what Beijing does, endangering Taiwan. So, how does the U.S. military stance toward Beijing expected to change under President-elect Trump? Retired Colonel Joe Porcino is with us, former CENTCON spokesman. Colonel, good to see you. We know already by the two picks, Secretary of State nominee Marco Rubio, he was blacklisted by China. Mike Waltz, as a national security advisor, one of the harshest critics of China on Capitol Hill, he has said we are in a Cold War with China. They lay it as it is. So እንታይ ዝብል ዘሎ ብሓፈሻ ፕሬዚደንት ዶናልድ ትራምፕ ተመሪፁ ኣሎ እቶም መሪፅዎም ዘሎ ንናሽናል ሴኩሪቲ ከምኡውን ንፎሬን ስቴት ዲፓርትመንት ወይ እውን ሚኒስትር ጉዳያት ወፃኢ ናቱ ክኸውን ረቂሕዎ ዘሎ ማርኮ ሩቢዮ እዩ ዝበሃል ንሱ ድማ ብቻይና እገዳ ወሪድዎ ዘሎ እዩ ብሰንኪ እቲ ዝኽተሎ ዘረባን ዝወስዶ ዘሎ ነገራትን ንቻይና ንኸይከይድ ወይ ዝተፈላለየ ካብ መንግስቲ ቻይና እገዳ ወሪድዎ ዘሎ እዩ ስለዚ እገዳ ወሪድዎ ዘሎ ሰብ ሚኒስትር ጉዳያት ወፃኢ ጌርካ ኣለኻ እንታይ ክግበር እገዳ ዲኻ ክተልዕሎ እንታይ ክግበር ስለዚ ናይ ቻይና መርገፂ ናይ ዶናልድ ትራምፕ እንታይ ክኸውን እዩ እቲ ኩናት ዝሑል ኩናት ዝበሃል ዘሎ ናበይ ገፁ ክኸይድ ይኽእል ንዝብል ሕቶ እዩ ዝሓቶ ዘሎ What do you expect to see from the new president? Eric, what I expect to see is a combination of intense pressure and intense diplomacy. If you remember 2016, 2017, 2018, really beginning around 2018, President Trump really dialed up the tariff pressure and the messaging pressure on China. But at the same time, he cultivated a relationship with Xi. I think we're going to see the same thing here, where I think you've got some real China hawks here in Waltz and Rubio. And I also think that Trump is going to enter the kind of carrot and stick situation where he is. So እንታይ ዝብል ዘሎ ዶናልድ ትራምፕ ዋላ እኳ መሪፅዎም ዘለዎ ሰባት ፀረ ቻይና ወይ እውን ተሪር መርገፂ ኣንፃር ቻይና ዘለዎም ሰባት ተኾኑ ተሪር ዝኾነ ታሪፍ ወይ እውን ብርቱዕ ዝኾነ ታሪፍ ገለመለ ክገብር ኸውን ግን ዲፕሎማሲ እውን ክገብር እዩ ዶናልድ ትራምፕ ሸለል ኢሉ ወይ እውን ብጎቦ ጎቦ ዝኸይድ ስለ ዘይኮነ ዋላ እውን ምስ ቻይና ተሪር መርገፂ እንተለዎ ፊት ንፊት ገጢሙ ድማ ክዛረብን ክሰርሕን እንካን ሃባን ክብል ዝኽእል ስለ ዝኾነ ቻይና እውን እንካን ሃባን ክብልዎ ድልውነት ስለ ዘለዎም ኣካይዳ ናቱን ወሳኒ ሰብ ምዃኑ ስለ ዝፈልጥዎ ምስኡ ንክሰርሑ ፀገም ክህልዎም ኣይኮነን ስለዚ ዋላ እኳ እቲ ውድድር ኣብ መንጎ ክልቲአን ሃገራት ዘሎ ናብ ዝለዓለ ጥርዚ ክድይብ ዝኽእል ምዃኑ ዝንገር ተኾነ
ኮይኑ ተሪፉ ግን ክልቲኦም ሃገራት ተራኺቦም እንካን ሃባን ክበሃሉሉ ዝኽእሉ ዓይኒ ክጠማመትሉ ዝኽእሉ መድረኽ ከም ዘሎ እዩ ዝነግር ዘሎ ኣብዚ ሕጂ ስምዕዎም ክልቲኦም ተራኺቦም ከለዉ ጆ ባይደንን ፕሬዚደንት ሺን ተዘራረቡ ኣብዚ ናይ መወዳእታ ናይ ዶናልድ ትራምፕ ናይ ጆ ባይደን ዓመተ ስልጣኑ ናይ መወዳእታ ርክብ ምስ ፕሬዚደንት ናይ ቻይና ኢና ንርኢ ዘለና እዚ ርክብ እዚ ድማ መፋነዊ ክኾን ከሎ ኣብ ትሕቲ ጆ ባይደን ኣሜሪካ ንቻይና ልዑል ብድሆታትን ፀገማትን ዝፈጠረት ሃገር እያ ነይራ ቻይና ግን በቲ ዝወረዳ ድሕር ከይበለት ነቲ ዘሎ ኩነታት እናበድሀትን እናሰዓረትን ወይ እውን ከከም ኩነታቱ እናበድሀት ኣብዚ እዋን እዚ መመሊሳ እናሓየለት ዓብ ፅልዋ ዘለዋ ሃገር እናኾነት ትመፅእ ዘላ እያ ክልቲኦም ሃገራት ድማ ባይላተራል ሪሌሽንስ እንካን ሃባን ወይ እውን ይህን ይህን ክበሃሉ እስከ ንሽተይ ንስማዕ እዮም Duties, we have simultaneous interpreting. I learned to speak Chinese. Wish I did. 好啊，我先说。Okay, let me begin first. 很高兴再次。ዝርክብ እዚ ዓብ ርክብ ምዃኑ እንታይ ከዓ ብምንታይ ትርኢ ኣብ ጆ ባይደን ብፀጋሚ መን ኣሎ ጃክ ሰለቨን እቲ ናሽናል ሴኪሪቲ ኣድቫይዘር ብየማኑ ከዓ ሚኒስትር ጉዳያት ወፃኢ ናቱ አንቶኒ ብሊንከን ስለዚ ቶፕ ዴሌጌሽንስ ናቱ ከም ዘለዎ ስለዚ እቲ ሃይ ስቴክ ወይ እውን ዓብይ ፅልዋ ዘለዎ ርክብ እዩ It's a great pleasure 拜登总统先生见 to 面 see。you again, President Biden. 过去4年， Over the past 4 years, 中美关系虽然历经跌宕 China-US 起伏， relations have gone through ups and 但 downs. 在我们两人领 But 航把舵 under 下， our joint stewardship, 也开展了 the 卓 two 有成 sides 效的 have 对 also 话 been 和合作， engaged in fruitful dialogue and 总 cooperation. 体实现了稳定。 And the ዝሓለፈት 4 ዓመት ኣብ ትሕቲ መርሕነተይን መርሕነትካ ርክብ ናይ ክልቲአን ሃገራት ወለቕ ዘለቕ ላዕልን ታሕትን ክብል ተራዩ እንተኾነ ኣብ ብርቱዕ ዝኾነ ነውፅእ ከም ዘይከደ ወላ እኳ ብዙሕ ብድሆታት ተነበሮ ብፍላይ ካብ 2023 ወይ 22 ናይ መወዳእታ ጀሚሮም 23 ርክባቶም እናመሓየሽዎ ስለ ዝኸዱ መወዳእታ 23 ኣብ ሳን ፍራንሲስኮ ምስ ተራኸቡ ድሕሪኡ እቲ ርክባት እናተመሓየሸ ከም ዝመፅእ እዩ relationship has been kept 中 stable 美关 on 系 the 的发 whole. 展历程 These 也 developments 印证了中美建交 reconfirmed 45年来的经验 experiences 和 and 启 lessons of 示。 the past 45 years of China-US 如果 diplomatic 两国 ties. When the 做 two 伙伴 countries 做 treat each 朋 other 友 as partner 求 and 同存 friend, 异 seek common ground 彼 while 此 sharing 成就 differences and help 中美 each 关 other 系就 succeed, 能得到 our 长足 relationship 发 would 展。 make considerable progress. 如果把 But 对方 if 当作 we 对 take 手 each 敌 other as 人，恶 rival 性 or 竞 adversary, 争， pursue vicious 相互 competition, 伤害 and，seek to hurt each other, 中美关系就 we 会 would 遭遇 roil 挫 the 折，甚至 relationship 倒退。 or even set it back. 当今世 The 界 world 动荡不安， today is turbulent, 冲突频发， plagued by conflicts. 新老问题 Old 交织共 problems are 振， compounded by new ones. 人类面临前 Humanity 所未 is 有的 faced 挑 with 战。 unprecedented ብሓፈሻ ከም ናይ ቻይና መራሕቲ ኣዝዮም ብሱላት ውሕሉላት ምዃኖም እዮም ዝንገሩ እዚ ከዓ እንታይ እዩ ምስ ኣሜሪካ ፊት ንፊት ኣብ ህልኽን ተንኮልን ምትንዃላትን ከኣትው ድሌት ከም ዘይብሎም ዳርጋ ዝበፅሐ ህዝቢ ዓለም ዝፈልጦ ነገር እዩ ቻይና ንኣሜሪካ ከተውድቓ ወይ እውን ክትኣልያ ወይ እውን ክተርማ ከተዳቕማ ዝኾነ ነገር ትገብር የብላን ቻይና ንቻይና ከተማዕብለ እያ ትፅዕር ዘላ እቲ ቻይና እትኸዶ ዘላ ምዕባለ ኣሜሪካ ማዕርዩ ክትጥፍን ክትዓብን ስለዘይከኣለት ዘጋጥማ ዘሎ ፀገም ዳኣሉ እምበር ኣሜሪካ ንቻይና ከውድቕዋ ኢሎም ቻይና ንኣሜሪካ ከውድቑ ኢሎም ለይቲ መዓልትን ዝሓልሞ ነገር የብሎምን በንፃሩ ኣሜሪካ ንቻይና ንምውዳቕ ኩሉ ዝከኣሎም ሓንጎልን ሓይልን ርክባትን ዝምድናታትን ኩሉ እዮም ዝጥቀሙ ዘለዉ ኩሉ መሳርሒ ንቻይና ንምውዳቕ ኩሉ ዝከኣሎም ኩሉ ኣብ ኢዶም ዘሎን ኣብ ጥቅኦም ዘሎ ኣፅዋራትን እዮም ዝጥቀሙ ዘለዉ እዚ ከዓ ከምዚ ዓብይ ዕምቆት ብትዕዝብቲ ዘድልየ ኣይኮነን ምክንያቱ ብኩሉ መንገዲ እገዳ እዮም ዝገብሩላ ዘለዉ ምዕቡል ኣድቫንስ ቺፕስ ከይረኽቡ እቲ ቴክኖሎጂ ናቶም ብቕልጡፍ ንኸይከይድ ነቲ ንዑ ክኸውን ዝኽእል ቀረባት ካብ ምዕቡል ዓለም ካብ ካልእ ሃገራት ዝመፅእ ዝነበረ ከምዘይረኽብዎ እናገበሩ ይግድዎም ኣለዉ ቻይና ዝኾነ ነገር ዝኣገድዎም የብሎምን ፍኮርስ ግድዮም እቲ ግብረ መልሲ እናበፅሐ ምስ ከደ ኣብ ዝሓለፈ ነተን ወታደራዊ ኣፅዋር ዘፍርያ ካምፓኒታት ናይ ኣሜሪካ እገዳ ገይሮምለን ነይሮም እዚ እሱ ከዓ ኣብ እስራኤል ኣብ ጋዛ ዝግበር ዘሎ ኣብ ገለ ዝግበር ዘሎ ኩናት ዘዕድም ስለ ዝኾነ ንኣታቶም እውን ፅባሕ ንጎ በቲ ኣፅዋር ካርሞም ስለ ዝኽእሉ እቲ ክገብርዎ ዝኽእሉ ወታደራዊ ዕላማታት እቲ ወታደራዊ ካምፓኒታት እገዳ ውሪዶም እዮም ብሓፈሻ ግን ቻይናን ኣሜሪካን ቻይና እንካን ሃባን ዘለዎ ምክብባር ዘለዎ ዝምድና ምስ ኣሜሪካ ክትገበር ትደልያ ኣሜሪካ ግን ኣይትደልዮን እያ ንሱ እቲ ፀገም ብዓብዩ ማለት እዩ challenges. 大国竞争不应 Major 是势在 competition 必 should 色， not be the underlying 团结 motive. 协作才能攻 Only 克世 solidarity 界。 and cooperation can help humanity overcome 新一轮 difficulties. 科技革命和 To 产 wage 业 a 变革 flourishing 方兴未 scientific 艾， revolution
make the wise 积极探 choice. 寻两个大国正确 Exploring 相 the 处 right way for two major countries to get along well 实 with 现 each 中美 other. 两 Our desire 中美人民实现中美 Woodside Summit. اوكي بوجن تشاينا انا نوح زباله زربا مودتا كابتن كلن زبالن بحصر زباله نامريكا نتشاينا كنترول غيركا ويون قرقيركا موداق صبغ ايكونن قبول ايكونن كعوت كايكلني بمبال كم زودت زربو يزنقال In San Francisco, and I'm very proud of the progress we both made together. Our military communication at multiple levels, our leaders are now regularly talking to one another on a regular basis. On AI, we have brought together our nation's experts together to discuss risks and safety. Our counter-narcotics, on that issue, we resumed cooperation and جو بايدن دما يبلالو ابتحي مرحنتنا كلتينا بزي كابتي ولا معرفت بدهوتات كلتينا تراخينا بزح نقرات كنسالت كيلنا اب اي اي artificial intelligence كلتينا نكلتينا كيلاتات نا تطمامتو عالم كود زي كل حقتات كتاتاتون زرارب لنا ابزنا دراغ وي ونا حشيش قلمله زبل عودتاتون نا امريكا بزح ابتا عدوم زاتوم زلو دراغ كاب تشاينا يزبقس بالامنا سلازلهم ولا كا نخمو محلا زخون تزينا بري بتقين بت بزعبون زررب كم زلونا امونغا اكلتين هجرات ابكالون وتهدراوي حيلتاتناتهم قدم ركب اقاريصم سلازنبرو نحات حدوم دايالوج كلهم كم زغلن زخون يكون ميس كالكوليشن كي قاتم نتسقام كبده زغل نغرات دما I want to note, in my country, Mr. President, overdose deaths are coming down for the first time in 5 years. We have a lot to discuss, but let me close with this. For over a decade, you and I have spent many hours together, both here and in China and in between. And, I think we spent a long time dealing with these issues. Let me close with this. I once had to count up the number of hours you and I spent alone together. I remember being on the Tibetan Plateau with you, and I remember being in Beijing, all over the world. سنتايز بلزلو جو بايدن انتاي كم زلزلو كو اكزاكتلي تردات نجن انا نسخاني بلولو بريزنت شي بحلفة 10 عامتات بزح بتشاينا يكون بكالبو تتات امريكا امونغو بزح ساعات كم زحلفنا زي زلنا صقمات نبلو زلنا ما بزح غزي كم تزراربنا له ايو زبل زلو بحفشا تشاينا تزلو زلا امريكا افدق قيامت يا صقم كتفطر لا دلنيا زلا قداي تايوان ناب كينات كيوسد متتتاون امريكا خلالو يات لامبر اب كباب امريكا زقاطم زلو صقم سلو زلو يكونن بحفشا تي صقم زلوم نساتهم تناي امريكا تي تشاينا تخدو زلا غعزون سقات سل تفطرولهم زلو And both as my engage with Xi and Oh, good. Donald Trump was elected again, or are they saying, we're in for it? Oh, I think it's the second one. I look, he's taking advantage of instability all over the world, the kind of a little bit the same way that China looked at Nixon. Yeah, you talk about the investments. Xi visiting a $3.5 billion port that China built in Peru. As you know, they've been spreading their billions around the world, especially in Africa, as well as Latin America, to get Chinese influence. How do we combat that? Is there any way to do that? سنتاي لحتى له إذا كلنا أب عالم نريو زلنا ودبات ببليونات دولارات حنصو زلو نابنة بيرو أبز حج كيد وزلو 3.5 بليون دولار كفيلو فلو يسخوني ودب تسريح له نحن أب أفريقيا هم يقبروا له كل عالم تشاينا جنزب سلو زلوهم هم يقبروا له نحن بخميكم بدهم نخل نزي زقاتم زلو حيلنا تشاينا نزي زرقحنا ودبات تكنولوجي كمون فابريكاتات رجعتات حيويات تقبروا زلوسي بخميكم بدهم نخل نحن أمريكاس انتاك تقبر تخل تبل حتى تولو بتحطه حتى يتوزلو كمل لسه خلص سمعوه انتاك قبرهم زغول من هالبعض أبزبنا دونالد ترامب يزارب زلسو. Our position. We've lost our position, but I think the way to do that and the way that President Trump and his cabinet selections are going to look to do that is to really ratchet up the tariffs, ratchet up the messaging, ratchet up the pressure, and at the same time try to re-engage one-on-one, this kind of personal diplomacy where Trump made outreach and overtures into President Xi. I think it was working. It was on glide path towards success. سنتايز بلزلو دونالد ترامب كقبر زخل مالت تي تعريف زبال زلو تي نت نبرتنا تشاينا زمس تعريف مقبار بزل عليه كقصلو خمزلون بريشر دما تسقط قصل كمزلو كم دما مسجين تشاينا حماقيا كمزيا نابلكا حماق بروباغندا دما كقصل كمزلو بزل عليه كسر حلهم كمزخل يوم زلو سو كل زبلو زلو نحنا كنفتر لنا كنسرح لنا كنعبل لنا ديكونا تشاينا عم يغيرنا كركيرنا ودقايت علامه زلو دونالد ترامب بزل عليه ولو كأمريكا make America great again يبل ما جاز بل تروح أنت له
ናብ ዓዱ ክምለስ ከሎ ግን ማዕረክንዱ ለውጥ ከምፅእ ዝኽእል ፕላናት ኣብ ምስ ቻይና ክወዳደር ከሎ ማለት እዩ ብዓብዩ ምስ ቻይና ኣብ ውድድርን ኣብ ህልኽን ክኣቱ ዳ እምበር ንኣሜሪካ ኤግዛክትሊ ብኸመይ ክዕብይዋ እዮም ኦፍኮርስ ኣሜሪካ እዚ ዶናልድ ትራምፕ ዝገብሮ ዘሎ መንግስታት ብፍላይ እቲ ናይ ኤፊሽንሲ ዝበሃል ዘሎ ብኢሎን ማስክን ቪቬክ ራምስዋሚን ዝምራሕ ዘሎ ንሱ ብትክክል ስርሑ ክሰርሕ ተኽኢሉ መንግስቲ ኣሜሪካ ቅርጡ ዝኾነ ኣካይዳ እንተተኣታትዩ ከምዚ ናይ ክሪፕቶ ንብሎ ፀናሕና ነቲ ክሪፕቶ እውን ከታታትውዎ እንተጀሚሮም ኣብቲ ናቶም ሲስተም ኣብቲ ክሪፕቶ ኢንዱስትሪ ጥራይ ብዙሕ ዕቤት ክመፅእ ከም ዝኽእል እዩ ዝንገር ብዙሓት ካምፓኒታት ኣብቲ ናይ ዲጂታል ኢኮኖሚ ብፍላይ ኣብዚ ናይ ክሪፕቶ ስፌር ብሎክቼይን ዝበሃል ብዙሕ ምዕባለ ክመፅእ ከም ዝኽእል ኣብኡ ድማ ብዙሕ ሰብ ሞደርን ስራሕ ክረክብ ከም ዝኽእል ሃብቲ ድማ ው ይፍጠር ስለ ዘሎ ኣሜሪካ ጌን ብሕጂ እውን ዘለዋ ፀጋታትን ፀጋታት ናይ ህዝብን ናይ ካልእን ተጠቂማ ነቲ መንግስቲ ዘለዎም ናይ ኩናት ወልፍን ናይ ዕግርግርን ተገዲፎም ንቻይና ክብድህዋን ክመርሕዋን ፅቡቅ ገይሮም ከም ዝኽእሉ ዓቕሚ ኣለዎም እዩ ወላ ኣብታ ዓለም ዘሎ ቴክኖሎጂ እውን ቅድሚት እዮም ዘለዉ ንኤሮጳ ንገለመለ እንዳ ኣይትበለሎ እምበር ኣሜሪካ ስቲል ፅቡቅ ዝኾነ መርሕነት ዘለዎም እዮም እዚ ንኣሜሪካ ፍተወፅላዮ ሓቂ እዩ ክትቅይሮ ትኽእል ነገር ኣይኮነን Germany's ruling coalition, the German economy is set for worse times. There is a multi-billion euro hole in the German budget and the country is headed for its second year of contraction. A leadership vacuum in Germany is also one in Europe. This comes at a time when the EU hopes to set up a united response to possible tariff increases from Donald Trump's administration in its second term. Chancellor Scholz believes the EU has what it takes to support globalization. In dieser Sache ጀርመን ድማ ብዛዕባ ቻይና ብዛዕባ ኣሜሪካ ምዕባለ ሽርክነታት ገለመለ ክንዛረብ ከለና ኣብ ኤሮጳ ድማ ቁጠባዊ ቅልውላው ጥራይ ትዘረባ ዘሎ ውግእ ቁጠባዊ ቅልውላው መንግስቲ ቅልውላው መንግስቲ ዝወድቕ ዘሎ ምርጫ ገለ እንተዘይኮይኑ ኣብ ኤሮጳ ብዙሕ ናይ ቁጠባ ሓድሽ ፖሊሲ ወይ እውን ሓድሽ ዝሕጉስ ዜናታት ኣይትሰምዕን ኢኻ ነዊሕ እውን ገይሩ ኣብ ኤሮጳ ዳርጋ ሓቃሓይሽ ሓድሽ ኢኖቬሽን ስለዘየለ ሓድሽ ነገር ፈጠራውነት ካብ በዓል ኣሜሪካ ወይ ካብ ቻይና እንተዘይኮይኑ ኣብዚ ዝመፅእ ነገር የለን እዚ ኸ ከም ውፅኢት ናቱ ድማ ኤሮጳ መመሊሶም ይጉተቱ ነይሮም እቶም እንኮ ሓድሽ መኪና እውን ዝሰርሑ ዝነበሩ ኣብ ኤሮጳ ጀርመን ንሳቶም ኮላይ ነገራት ፋሒልዎም ኣብዚ እዋን እዚ እቲ መንግስቲ እውን ኮላፕስ ገይሩ ኩሉ ነገሩ ድማ ናብ ሓደገኛ ማዕዘን ይኸይድ ኣሎ EU has competencies to do what is necessary, but we should all very clearly seek talks. My position on this issue is very, very clear. We do not support protectionism. Chancellor Scholz fired his finance minister from the fiscally conservative Free Democrats for opposing his plan to suspend the debt brake, again in order to raise more funds for Ukraine and the economy. That led to the FDP withdrawing from the government, leaving Scholz. So ከም ንሪኦ ዘለና እቶም ልፍንቲ ምስ ኦላፍ ሾልዝ ዝነበሩ ገዲፎሞ ከም ዝኸዱን ነፍሲ ወከፎም ድማ ምትእምማን ሲኢኖም ከም ዘለውን ፖሊሲ ነቲ ዘሎ ኩነታት ንምሕዋይ ድማ ሓደ ንኩላቶም ኣብ ሓደ መርገፂ ከምፅእ ዝኽእል ፖሊሲ ክረኽቡ ከም ዘይከኣሉን ፍልልይ ኣብ መንጎም ዘሎ ድማ መመሊሱ እናገፍሐን ናዕብየን ይኸይድ ከም ዘሎን እዚ ከዓ ነቲ ኩነታት ናብ ዝባእሰ ክወስዶ ይኽእል ካልኣይ ኣብዚ ሓንቲ ኣገዳሲት ቪድዮ ክንርኢ ኢና A Republican has nominated former Democratic Congresswoman Tulsi Gabbard to serve as Director of National Intelligence. My colleagues Rachel Rubel and Charlotte Dubinsky talk through the significance of that and the other new appointments. If she's confirmed by a Trump-friendly Senate, so it's pretty much dotting the I's and crossing the T's, she's going to run the 18 US intelligence agencies. I mean, this is a massive portfolio, and given her... ሶንታይም ዝብሉ ዘለዉ እዚ ቱልሲ ጋባርድ ትበሃል ዘላ ጓል ዴሞክራት ዝነበረት ኣብዚ እዋን እዚ ድማ ኣብ ዝሓለፈ እዋን ድማ ምስ ዶናልድ ትራምፕ ኮይና ብዙሕ ካምፔን ዝገበረት ሕጂ ድማ ናይቲ ኩሉ ኢንቴሊጀንስ ኮሚኒቲ ዝበሃል ናይ ኣሜሪካ ስለያዊ መርበባት ሙሉ ሲአይኤ ናቱ ድዩ ኤፍቢአይ ናቱ ድዩ ናሽናል ሴኩሪቲ ድዩ ኣይዶኖ ኩላቶም ቶም ኩሉ ዓይነት ከባቢ 18 ዝተፈላለዩ ኦርጋናይዜሽንስ ናቶም ጠቕላላ ሓላፊት ክትከውን እያ እዚኣ ሰብ እዚኣ ብዙሕ ነውፅያ ፈጢራ ዘላ ስለምንታይ ገለ ካብቲ ቀደም ዝነበራ መርገፂታት ክንሰምዕ ንሱ እቲ ነውፅ ዘፍፅእ ትጫውጫው ዘብሎም ዘሎ ነቶም ሚድያ Dance on so many issues. It's one that a lot of people are going to be saying, okay, what's going to happen now? We have got Tulsi Gabbard, who's a former Democrat, and not just any former Democrat. This is the former vice chair of the Democratic Party. This is a woman who is in the mix. She was the core center of this party, seen as one to watch. In fact, she ran to be the Democratic nominee for president back in 2020 for that race, of course. ያ ኣዝያ ዲሞክራት ዝነበረት ሓያል ዲሞክራት ዝነበረት ሰብ እያ ነይራ ክሳዕ ክንደይቲ ዲሞክራትስ ካብቲ ህዝቡን ካብቶም ፖለቲካዊ መራሕቲ እውን ተነፂሉ ከም ዘሎ እዩ ዘርእየካ ኣመና ናብ ኩናትን ዕግርግርን ስለ ዝኸደ ተቐደም ናይ ሰላም ፓርቲ ዝበሃል ዝነበረ ሎሚ ዲቕ ዝበለ ናይ ኩናት ፓርቲ ኮይኑ ናይ ኢሊት ፓርቲ ኮይኑ ናይ ኮርፖሬሽንስ ናይ ተም ፋርማን ፓርቲ ኮይኑ
እዚኣ ምስ ጆ ባይደን ኣብ ርእሰ ኣስራውን ተወዳዲራ ነይራ ሓንቲ ካብቶም ነቲ ቫክሲን ዝበሃል እዚ ናይ ኮቪድ ዝነበረ ብተርኢ ዝተቃወመቶን ብሰንኩ እቲ ዘውረዶ ፀገማት ኣብቲ ባይቶ ኣምፅያ ዲስካስ ዝገበረትሉ ሰብ እያ ነይራ ኣብ ፕሬዝደንታዊ ምርጫ እውን ብተደጋጋሚ ነቶም ኢሊት ናይ በዓል ክሊንተን ፋሚሊን ሂለሪ ክሊንተን ገበነኛ እያ ዝበለታ ኣብ ብዙሕ ድማ ነቶም ኢስታብሊሽመንት ዝነቐፈት ኣብ መወዳእታ ድማ ጠቕላላ ገዲፋቶም ዝኸደት እያ ሓደ ካብቲ ዘርቆሓ ግን ኣብዚ ኩናት ናይ ሱሪያ ዝተኸተለቶ ፖሊሲ And actually she talked also in that debate about the rot, and something she's talked about quite a lot that goes back even further. She talks about the Obama administration and talks about the issues with the Syrian conflict and how the Obama administration are So ብዛዕባ ምትትታው ናይ ኦባማ ምሕደራ ናይ ኦባማ ዲሞክራት ማለት ከማ ኣብ ሱሪያ ዝገበሮ ምትትታው ክሳዕ ክንደይ ሓደጋ ከም ዝፈጠረን ሱሪያ ክሳዕ ክንደይ ፀገም ከም ዝፈጠረላን ናብ ሱሪያ በኣካል ከይዳ ነቲ ፕሬዚደንት ዘሎ ባሻር አልአሳድ ከም ዝረኸበቶ እውን ዝንገር ስለዚ ካብቲ ሰርከስ ናቶም ኣብቲ ናቶም ሓሸውዬ ተሓቢዮም ንዓለም ከይፈለጥካ ዝተፈላለዩ ዝገብሮ ወፃኢ በኣካል ከይዳ ነገራት ክትርኢ ዝኽኣለትን ነዚ ጉዳይ ናይ ዩክሬን ብተሪሩ ዝተቃወመቶን ዳርጋ ኣብ ናይ ዓለም ሰላም ንኸተምፅእ ተስፋ ዝነበራ ሚኒስትሪ ጉዳያት ወፃኢ ክገብራ ዶናልድ ትራምፕ እውን ብዙሕ ትፅቢት ዝነበራ ግን ሕጂ እውን እዚ ሒዛቶ ዘላ ስለያው መርበባት ናይ ኣሜሪካ መፈንቅላ መንግስቲ ዝገብሩ ኩናት ዝጅምሩ ሕማቅ ዕግርግር ዝገብሩ ቀንዲቶም ስለያው መርበባት ከም በዓል CIA ስለዝኾኑ ናቶም ሓላፊ ስለትኸውን ሰላምን ርግኣትን ንኽመፅእ ታዛ ዓብይ ኣስተዋፅኦ ክትገብር ትኽእል ሰብ ምዃና እንተኾነ ብሕጂ ረቑሕዋ እዩ ዘሎ እምበር እቲ ሰነት ሂሪንግ ዝበሃል ኣሎ ንሳቶም እዮም ክቕበልዋ ድዮም ኣይቅበልዋን ግን ወላ ኣብቲ ሰነት እውን ዶናልድ ትራምፕ ፅልዋ ስለ ዘለዎ I hope እዚኣ ትዕወት ትኸውን ነተን ዝመፃ ዘሎ 4 ዓመት ለውጥ ኣብ ምምፃእ ዓብይ ኣበርክቶ the Obama administration arming what were then seen by the Americans as being Syrian rebels actually led to those arms into the hands of terrorists like Al-Qaeda and ISIS. So she's blatantly pointing the finger towards the Obama administration and saying, hey, all this terrorism we've seen for, say, the last 20 years is your fault. Let's just have a listen to what she had to say. So ብሓፈሻ እቲ ዘጋጥም ዘሎ ዕግርግር ብምሉ እዚ ኣብ ሱሪያ ዘጋጠመ ሞትን ህልቂትን ከምኡውን ኣብ ሊብያ ብዛዕባ ሊብያ እኳ ይዛረብኒ ግን ናይ ሱሪያ ዝያዳ ትዛረብ ኩሉ እዚ ውፅኢት ናይቲ ጌጋ ፖሊሲ ናይ ኦባማ ከም ዝነበረን ኦባማ ሓደ ካብቲ ተመን ዝኾነ ንዓለምና ድማ ልዑል ዝርገት ዘተኣታተወላ ሰብ ምዃኑ እያ ትሕብር Well, she does know a thing or two about current affairs. This is somebody who served as an army reservist. She was actually in Iraq. She saw combat in Iraq. She was there helping out the medics at the time. And that, she said, so really formed her opinion. ብሓፈሻ እዛ ሰብ እዚኣ ኣብቲ ስልጣነት እንተደይባ ብደረጃ ዓለም ከተምፅኦ ትኽእል ኣስተዋፅኦ ወይ እውን መረዳእታ ናታ ንዶናልድ ትራምፕ ናብ ፅቡቕ ነገር ንክደፍኦ ዝበለፀ ዕድል ዘለዋ እዩ ተስፋ ንገብር እቶም ገበርቲ እከይ ካብቲ ስልጣና ኣይኣልይዋን ይኾኑ ናብቲ ፅቡቕ ንክትከይድ ድማ ከምፅዋ ሕጂ ንዶናልድ ትራምፕ ናብ ፅቡቕ ንክደፍኦ ድማ ኣምላኽ ክሕግዛ ንደሊ ሰላምን ርግኣትን ስለ ንደሊ ማለት እዩ ናብ ዞባና ክመፅእ ሕጂ መጀመርያ ኣብ መንጎ ግብፅን ኢትዮጵያን ዝግበር ዘሎ ምሰሓሓባትን ኣብ ዞባና ዝፈጥርዎ ዘለዉ ፅልዋን እስከ ንርኢ ብዚ ሚና በርበራ ፊ እቺ ኢትዮጵያ የታሰረችው ሁሌ ይሏታል ሐቢሳ የሚሉት እኛን ነው በአፉ ተሳስቶ ነው ሶማሊያ ያለው ኢትዮጵያ የታሰረችው ኢትዮጵያ በሶማሌላንድ በኩል አሁን መተንፈሻ ልታገኝ ፈልጋለች አገላለጹ ራሱ እኮ ራሱ አገላለጹ ኢትዮጵያ መተንፈሻ ነው የምትፈልግ ይሄ ታፍናለች እያለን ነው ስለዚህ መተንፈሻ ትፈልጋለች ካለ መተንፈሻ እንዳናገኝ የሚሰራ ወይም የመተንፈሻ ሂደታችንን በሙሉ በዝም ብሎ sometimes ዝብል ዘሎ ኣብ መንጎ ግብፅን ኢትዮጵያን ዘሎ ምሰሓሓብ ብፍላይ ድማ ኢትዮጵያ ናብ ኣፍደገ ባሕሪ ናብ ሶማሊላንድ ክትመፅእ ኣብ ተሓስበሉ ዘላ ለንከነ ሶማሊላንድ ምርጫ ኣካይዶም ነይሮም እቲ ምርጫ ድማ ተወዲሎም ፅቡቕ ምርጫ ርትዓዊ ምርጫ ከም ዝነበረ ድማ እቶም ተዓዘብቲ ኣካል ዝኣተው ገሊፆም ነይሮም ሕጂ እቲ ምርጫ እቲ ነታ ሃገር እትያ ከም ሃገር ተቐባልነት ንኽትረክብ እንታይ ኣስተዋፅኦ ክገብር ይኽእል we don't know ብሓፈሻ ግን እቲ ጉዳይ ኣዘራብና ኮነ እዩ ዝመፅእ ዘሎ ኢትዮጵያ ቀልጢፋ እንኳ ሓጎሰኩም ሰላማዊ ምርጫ በመካየድኩም ብምባል መልእኽቲ ሰዲዶም ነይሮም ኣብ ልዕሊ ድማ እቲ ኩነታት ኣብ መንጎ ሶማልያን ኣብ መንጎ ኢትዮጵያን ናብ ሶማሊላንድ ገፃ ትኸዶ ዘላ እቲ ሜሞራንደም ኦፍ አንደርስታንዲንግ ናብ ዓመቱ ይቐርብ ስለ ዘሎ እንታይ ክገብሩ ይኾኑ እቲ ምርጫ ሓደ ካብኣቶም እቲ ሙሳ ቢሒ ዝበሃል ፕሬዚደንት ናይ ሶማሊላንድ ንሱ ምስ ተመረፀ ድሕሪኡ እቲ ውሳነ ናበይ ገፂኡ ከይትኸውን ብሕጂ ትፅቢት ነይሩ ስለዚ ግብፂ ነዚ ብቐረባ ይከታተልዎ ከም ዘለውን
ኢትዮጵያ ትበሃል ሃገር ብዝኾነ ይኹን መንገዲ ናብ ኣፍ ደገ ባሕሪ ክትቀርብ ከም ዘይብላን ናብቲ ኣፍ ደገ ባሕሪ ድማ ወደብ ክትሕዝ ከም ዘይብላን ወተሃደራዊ ቤዝ ክትገብር ዕድል ክትረክብ ከም ዘይብላ ንብለኩም ኢና ኣብዚ ኤርትራ ይኮነት ዘይደሊ ግብፂ ኢትዮጵያ ብፍጹም ናብ ቀይ ባሕሪ ይኹን ዋላ ናብቲ ባብኤል መንደብ ብሶማሊላንድ ጌራ ኣፍ ደገ ባሕሪ ክትረክብ ኣይትደልያን እያ ስምዕዎ ብሕጂ በዓሎም ከመይ ኢሎም የጉርዑ ኣለዉ እዚ እናበልዎም ኣንጻር ግብፂ እዮም ውይ ክብሉ ዝግባኦም ግን አንጻር ኤርትራ የሚዛረቡ ሰው ኩሉ ጊዜ ለበጣ የሚያይ ሰው እንዳንተ ነፍስ ይፈልጋል ማለት ነው። ታንቀን ታፍነን እንድንሞት ይፈልጋል ማለት ነው። ይሄ ነው ሎጂኩ። ራሳቸው በራሳቸው እዚሁ ከንግግር ውስጥ ማውጣት እንችላለን። ኢትዮጵያ የታፈነች አገር ናት ካለ በኋላ መተንፈሻ ግን ወደ ሶማሌላንድ ትፈልጋለች። في صوماليلاند الجديده اللي بيسموها بونتلاند عشان ሌላው እንደዚሁ ፖንትላንድ تبقى دي شوف مقدشو تحت اهي دي العاصمه بتاعت صومال بتاع الصومال الاساسيه الصومال التاريخيه هم بقى لا ይሄ ታሪካዊ ሶማሊያ አለች ፖንትላንድ አለ አርድ ሶማል ወይም ሶማሌላንድ የሚባል አለ ግን ኢትዮጵያ ያንን መርጣ ያውም ይላል እንግዲህ ከባበል መንደብ በደንብ ተጠግታ ጅንታይ ዝብል ዘሎ እቲ ሶማሊያ ካርታናት አንተሪኹሞ ሶማሊያ ዝበሃል ባዕሉ ተሃገር ከም ሓደ ስጡም ሃገር ኣይኮነን 5-6 ፌደራል ስቴትስ ኣለዎም ነፍሲ ወከፎም ድማ بعليتاتون استمغاقل اليوم تزعبي عليت نايت هاجر زي حجي بريزنت زلو محمود شيخ حسن شيخ محمود ناتو عليت مخاني زنقر بحفشا قن تي هاجر اوريدي اثيوبيا بملكع نايتي فدرال منقس ناتوم ملزينا ون اثيوبيا خبرا خلو فدرال ستيتس كجمرو خلو نتهاجر نببتانا زقل لخون كم زغل ابتا ارتيكل ناتوم ابتي كونستيتيوشن ويون قوام زبلو دما አንቀ 39 ዝብልዎ እተን ክፍለ ሃገራት ወይ እውን እተን ክልላት ዝበሃላ ዘለዋ ክንጸላ ከም ዘለወን ስለዚ ልክ ንምብትታን ምጭእቲ ገይሩ ይሰሪሕዋ ሓንቲ ሃገር ጥምርቲ ንክትከውን ኢሉ ይኮነን ገይርዋ ይዝበሃል ንኢትዮጵያ ንሶማልያ ድማ ትክክለኛ ልክ ከምታን ኢትዮጵያ ዝገበራ ከማይ ገይሩ ኣብኡ ምፅርዋ ስለ ዝነበሮ ኣገይ ናይ ሶማልያ እውን እንትኾነ ብዓሌታቶም በቲ መበቆላ ዓሌት ናቶም ብእንዳታት ስለ ዝተመቐለ መብዛሕትኡ ግዜ ሓድነት ንክፈጥሩ ዋላ እኳ ሓደ ቋንቋ ሓደ ሃይማኖት እንተለዎም እቲ ሃገራውነት ስምዒት ስለ ዘየለ ኣብቲ ፀቢብነት ክነብሩ እዮም ዝመርፁ እዚ ከዓ ሶማልያ ዋላ እኳ ሕጂ ፅቡቅ ዕድላት የጋጥማ እንተሎ እቲ ኣብ መንጎኦም ዘሎ ዕግርግር ብጣዕሚ እዩ ዘሕዝነካ ነዚ ጥራይ ኢናኻ ክንመሃረሉ ዘለና ሱዳን እንድሕሪ ከይድካ ብዓሌታት ብእንዳታት ዝተሓመሰት እያ ሱዳን ሲቀደም ሱዳናዊ እንተልካ ጅንስ ሰክሽን እዮም ዝብሉካ እንታይ ይበው ዓሌትካ እንታይ ዓሌትካ ትብሎ ሃድሮብ ዲኻ جعل ديقا I don't know بدوية ديو تعلمهم نعطوم جنسات الله ما نذكروني جن جنس أكشنيهم زبلون تايو عليك كما بقول اندخا ويقل ملي خان تايو بخم مستمع غلط يا تهجر تسلطان ون تم شمال زبهال تم سمين زنبور سمين تسلطان هزوم منيرم لك كم تمساسالي كم جاب إثيوبيا حجي أورومي هزوم الله سلطان ولا زلنا تمساسالي شجرات يزول لاب سومالي دما طلعوا فوق عند باب المندب كده باب المندب هم بلا ኢትዮጵያ باب المندب ማለት የቀይ ባህር መውጫው ላይ ነው ሄዳ መወጣጫ ደግሞ ወይ መተንፈሻ ይፈለገችው طاين حته وخدوها وسموها جيبوتي ያው ከዚህ በፊት ሌላውን ባበል መንደብ አካባቢ ወስደው ጅቡቲ ብለው የሰየሟት አይነት አሁን ደግሞ በኢትዮጵያ معلش يا شباب الله يكرمكم عشان انا برضو نسيت بس انا فاكر انها في حاجه اسمها جيبوتي بالظبط زي ما بقول لكم الناس الشباب الجديد خصوصا الشباب الجديد شفت 77 يعني لحد 77 ما كانش في حاجه اسمها جيبوتي اصلا نا جيبوتي በጣም አዲስ ሀገር ናት ጅቡቲ የሚባል ሀገር አይታወቅም بعفش أنت هم زبل زلوا تي نا إثيوبيا استراتيجيك بوتات ربحات ناتا نبتف دق بحري بخمي من قدك تمستدخل سوماليا جبت زبحال كم حجر أبسب عن شوعة ناس نترقبو أو ناس نتاويجو حجر زغميو ولا تجيب زبحال ونكوت انتاوي حجر قاد خنة دحر مجزعتي زي حجز اللو جزعتاوي دوب ناتو دحر مجزعتنا عند إنجليز زمت سيتي exactly demarcation احتمال بالسودان زلهم بتقولين بتنا ونهايتهم نجبتي كبسب عن شوعة كسب حجي حدا لولاوي حجريو أنتم نعشتي تفلتوني هم نحن ناقن جبتي حجر كي كونوا نفلتينا زين في زربايت زرب زلو أجد سجد نبي تبيع زتو كريت زرباناتهم انتاي زري كازي أمونجو جبسن أمونجو تبيع زلو مثل الأخ كند من تاي نحت عدم زيت أنا صنم مخانم هذه زيهم كلتا زياتهم دحري زيت أنا بفلاي جبسي كند من تاي نتبيع بحر نخيت ركب
كم تتصنع ነበር በነገራችን ላይ አንድ ሰው እዛ ጅቡቲ የሚኖር ሰው ዛሬ ወይም ትላንት ጅቡቲ የሚለው ቃል ይቡቲ ማለት ነው የሚባለው በትክክለኛው ይቡቲ እና ይህ ማለት የኔ ማለት ነው በአፋርኛ ነው አይገርም ይህ ማለት የኔ ነው ምናልባት እዚህ ውስጥ ካላችሁ ሌሎች ማስተካከያ ካላችሁ ተሰጡኛላችሁ ግን የኔ ድስት ማለት ነው ይላል ይሄ አፋሮች ናቸው ይሄን ሚሉትና የነሱ ጅቡቲ በቋንቋ አፋር ይዝነግሉ ዘሎ ስለዚህ حق خون خل حسوت ስለዚህ ፈልጦ አፋር ካስለ ዘሎ ኣብቲ ቦታት ኣብቲ ሃገርቲ ኣብቲ ከባቢውን ኮመንት በለውን ጸገም ዘለው አይኮነን እኔ የሚገርመኝ አፋሮች እዛ ሆነው ኢሳዎች ሶማሌዎች ምናም ተሰባስበው የሰሯትን ሀገር አረብ ናት ብለው እንደዚህ ሲያደርቁን ነው هي كانت اسمها الصومال عشان بس الدكتور عباس يبقى واخد باله يا رب يكون عارف الحكايه دي على فكره الحمد لله انا مذاكر الملف بتاع القرن الافريقي كويس جدا እኔ ግን አለው አባስ ሸራቂን እበልጠዋለሁ በሌላ ጉዳይ እሱ ምንድነው የዚህ የአፍሪካ ቀንድ አካባቢ ፖለቲካውን በጣም ገብቶኛል ይላል አንድ وكمان الخلافات العرقيه هنا يعني انا ሌላው የዘር ለዘር ችግራቸውን በደንብ ገብቶኛል ኢትዮጵያ ሶማሊያ ጅቡቲ ምናምን አካባቢ ያለ ኤርትራ ምናምን አካባቢ ያሉ ችግሮች በጣም ይገቡኛል ካለ በኋላ በተለይ የኢትዮጵያ ممكن مثلا اقول لك في كم عرق في منطقه اثيوبيا واريتريا ለምሳሌ በኢትዮጵያና በኤርትራ መሐከል ወይም በነሱ ውስጥ ያሉ የዘር ብዛት ወይም ዋና የዘር ነገዶች ወይም ጎሳዎች ምን እንደሆኑ ብታይ عفشا انتايو of course ابقرنا افريكا يمزلو كاب افريكا رحوق ايكونن زلو هيوتهم دما ابقرنا افريكا استمركوس ስለዝኾነ ግብጻውያን ዛዕባና ይቀርና አፍሪካ አፍልጦ ኩሎም ሃንደበት አይኮነን ወይ ወን ዘገርም አይኮነን ምናልባት ኣብ ስዑድያ ከግደስሉ ኩሎም ኣብ ግብጽ ግን ህይወቶም ትማይናቶም ካበይ ከም ዝመጽእ ስለ ዝፈልጡ ዝሰትይዎ ማይ ዝሕጸብሉ ማይ ንሕርሾም ዝጥቀምሉ ማይ ካብ አፍሪካ ካብ ኢትዮጵያ ዝመጽእ ተኮይኑ ብዛዕባ ቦታቲ መጽናዕቲ ንክገብሩ ሮኬት ሳይንስ አይኮነን ስለዚህ ታይ ዝብል ዘሎ ኣብ ቀርና አፍሪካ ዘሎ አካይዳት ህዝቢ መርዳት ኣለኒ እሱ ድማ እቲ ህዝቢ ዝተፈላለዩ ዓሌታት ከም ዘለዎ ኣብቲ ድሕሪት ድማ እንታይ ዝብል ወላ እቲ ህዝቢ እውን ንሓትሕዱ بعليتو ولا هيمانوت حدا خوينو بهيمانوت نهيمانوت ملو بملو زسمع حزب كم زي كونه يزبل تاي مالتي يسو حدا هيمانوت كلون حد حدود قاتل تري حدا عينت بهير كلون حد حدود قاتل تري حدا عينت هاجر كلون حد حدود قاتل تري نابله يزغلص بفلاي ኢትዮጵያ ይዝገልጽ ተዘረባ በዚህ ኮምበርባን ሶማል ላብን እንታይ ብለኩም ጸኔ حدا عينت ህዝቢዩ ቋንቋ ሓደዩ ሃይማኖት ሓደዩ حد حدود قاتل እንታለው عليتاونت ابزر زمركوس اب عليت زمركوس بوليتيكا ስለዘለዎ ተመሳሳለ በኢትዮጵያ እቲ ምቅትታል ካበይ ድመጽ ዘሎ እዚ ሓሸውያ ውሽጢ ዘጋጥም ዘሎ ሓደ ዓይነት ህዝብ ክኸውን ይኽእል ሓደ ዓይነት ሃይማኖት ዘሎ ክርስቲያን ዝበሃል ኣብነት ተጋሩም ሰምሓሩ ክልቲኦም ሓደ ሃይማኖቶም ባህሎም ዝተቀራረበይ ግን እቲ ጸልኦ ኣብ መንጎኦም ዘሎ ክትሪኦ ትኽእል እዚ ነቲ ናይ ዘርኢ ጸገም ኣብቲ ቦታቲ ሰፊሕ ከም ዝኾነ ዝነግር ናይ ዘርኢ ጸገም ንኽትፈጥር ተኮይንካ ድማ እንታይ ክትገብር ጸገም ክትፈጥር ተኮይንካ ሃገራውነት ኢኻ ክትሃንጽ ዘለካ ነቲ ዘርኢ ዶ ነቲ ዓሌት ዶ ነቲ ኣውራጃ ዶ ነቲ ገለመለ ዶ ኣሊኻ ሃገራውነት ዝበሃል ኪዳን ኩሉ ህዝቢ ሓደ ሃገረይ ተደልያ ኣብ ደቀ ማሕረ ይቕመጥ ተደልያ ኣብ ቁርደት ይቕመጥ ተደልያ ኣብ ናቕፋ ይቕመጥ ተደልያ ባጽዕ ዓሰብ ይቕመጥ ክብል ርዲት ክልወሎ ኣብ ስዊስ ተለኻና ኣብነት ኣነ ኣብ ስዊዘርላንድ ስለ ዝነብር ጀርመን ዝዛረብሎ ጣልያን ዝዛረብሎ ፍሬንች ዝዛረብሎ ኣበይ ትነብር ምናልባት ቋንቋ ሓፅረካ ኸሊ ፍሬንች ስለዘይ ትኽላብ ናይ ፍሬንች ቦታታት ክነብር ካብደኒ ክትብል ትኽእል ኢኻ ግን ኣብ ዘለኻዮ ቦታ ክትነብር ዜጋ እንድሕር ኮይንካ ስራሕ ጥራይ ይርከብ ንቁጠባኻ ይመችእካ ዓቕሚ ጥራይ ይሃልኻ እምበር ኣብ ዘለኻዮ ቦታ ኬትካ ክትቅመጥ ትኽእል ዝኽልክለካ ሓይሊ የለን ከምኡ መንፈስ ግን ሃገራውነት ምስተሃንጽ ጥራይ ዝሰርሕ ጸቢብነት ከሎ ከምኡ ክኸውን ኣይክልኒ ወዲ ዓድና ኣይኮነን ወዲ ከባቢና ኣይኮነን ወዲ ኣውራጃና ኣይኮነን ናበልካ ምኒን ክትብል ኣይትኽእልኒ ሃገራውነት ተዘይተሃኒጹ ኸ ትግራዋይ ኣብ ኦሮሞ ዝኾነ እንተገይሩ ድሕሪ ግዜ በኣስም ሰጋጥመ እቶም ኦሮሞ ሓፊሎም ነቲ ትግራዋይ ጭፍልቕዎ ወይ ነቲ ሃብቲ ይወርስዎ ኣምሓራይ ኣብ ገለ ቦታ ተገይሩ ከምኡ ስለዚ እንታይ ዘርእየካ ዘርኢ ዝበሃል ዓሌታውነት ክሳብ ዘሎ ፖለቲካ ንቕድሚት ክትከይድ ኣይትኽእልኒ ኢኻ ኩሉ ግዜ ድሕሪት ኢኻ ትተርፍ concerns about some of the things that the Obama administration is choosing to do or not do. Now the Trump administration is obviously establishing a different relationship. Can you talk about the differences and what that means to Egypt? That is true. That is true. There is a true understanding to the realities in the region, and there is seriousness and responsible actions in facing extremism and terrorism in the region. And that's a wonderful thing indeed. There is nothing there.
سنتي لحتى زنيو أب زيد أب تقدم مالتي أوباما خلوا وين ديمقراط سب سلطان كله بزح مرددا أمسهم كم زي نبركة أب زبنا دونالد ترامب جن بزح مرددا أنت سفان كم زي لك عايز نجر بفلاي أب تعدم أب تكباب سينا قبرش برا وحيل له نمخلكال زبل RSC دونالد ترامب بزح حاجة زي قبر له خمس نبرة قبل عليه دم حجي مزنا حوتي أقاتي موزلو جبتي عبي ولا حتى تركب كم زغنت فلاينا إسرائيل قداي تدكيسو التناي حوت قداي نجبسي بزح الواصل زلوا إيرتراون عبي أقدر سنة كل واي زنا حوت قداي مزازم أنت زي رقيبو متأن التناي حوتي حيل زبرته متأنو تناب كاب زلوا هجرات ولا حتى نخرج باق ديتايو سلزي أنت قدايتي جبس أويان نزع الجيمس نا دونالد ترامب بسلطان ممتع بقطع كنت قبلوا كقايلون مخانم يوزر إيكا بمقطع إثيوبياويان أب صوماليا زعندروا زلوا مجمريا جنزياس كن رأيا لنكنه نبعلا نفسها أزارويت كوينات የሆነች ሄሊኮፕተር በባህር ዳር የሚገኘው ኃይል ንብረት የሆነች ሄሊኮፕተር በባህር ዳር የሚገኘው የአየር ኃይሉና የሲቪል አየር ማረፊያው ላይ ለማረፍ እያኮበኮበች እያለች ተከስክሳ በሄሊኮፕተር ውስጥ የነበሩ ሁለት ሰዎች መጎዳታቸውን የአየር ኃይል ምንጮቻችን አስታውቋል። ሄሊኮፕተሯ እያረፈች እያለ የተከሰከሰችው የአውሮፕላን መንደርደሪያ ላይ በመሆኑና የተከሰከሰው አካሏ ወዲያውኑ ሊነሳ ባለመቻሉ ይህ ዜና እስከተጠናከረበት ጊዜ ድረስ አደጋው ከደረሰበት ጊዜ ከ4 ሰዓት አካባቢ ጀምሮ ሶስት ሄሊኮፕተሮች እዛ ሄሊኮፕተር ናይ መንግስቲ ኢትዮጵያ ዝኾነት ኣብ ባህር ዳር ወዲቓ ከም ዝተሓምሸሸት እዩ ዝንገር ዘሎ ጠንቅናይ ምውዳቓን ምህራማን ኤግዛክትሊ እንታይ ከም ዝነበረ ኣይተገልፀና ኣሎ ግን ሓደ ካብቲ ዘሎ ኩነታት بتكنيكاዊ ፀገም ዲ ወላ እንታይ ግን ስቲል ከምዚ ዓይነት ሓደጋ ነቲ መንግስቲ ዘለዎ ኩነታት ዘቃልዕ ምዃኑ ዝነገር አዲስ አበባ ከአዲስ አበባ ወደ ባህር ዳር የሚደረጉም በረራዎች ቆመዋል። የአየር ኃይል ምንጮች ማምሻውን የሄሊኮፕተሯን ቅሪት በክሬን አንስተን ጨርሰናል ሲሉም የኢትዮጵያ አየር መንገድ ምንጮች ደግሞ የተቋረጠው በረራ ነገ ይጀምራል ሲሉ አስታውቋል። ያነጋገርናቸው 3 የባህር ዳር ከተማ ነዋሪዎች 3 ሄሊኮፕተሮች ዛሬ በከተማዋ አየር ላይ ሲንቀሳቀሱ ወይንም ሶስት ሄሊኮፕተሮች ናቸው ዛሬ ሲያንዣብቡ የዋሉት በባህር ዳር ሰማይ ላይ። ነገር ግን እንደተባለው ከሶስቱ አንደኛው በባህር ዳር አውሮፕላን ማረፊያ አካባቢ ሲደርስ መከስከሱ ወይም መውደቁ ነው መንደርደሪያው ላይ የተነገረው። እንግዲህ ከዛ አካባቢ በደረሰን መረጃ ነው በባህር ዳር ከተማ በሚገኘው ደጃዝማች በላይ ዘለቀ ዓለም አቀፍ አውሮፕላን ማረፊያ ዛሬ ቀትር ላይ ነው አንድ የውጊያ ሄሊኮፕተር ተከስክሷል። በዚህ ምክንያት ከባህር ዳር ወደ ተለያዩ የአገሪቱ ክፍሎች እና ወደ ባህር ዳር የሚደረጉ በረራዎች ከም ዝንሪኦ ዘለና እዛ ሄሊኮፕተር ኣብ ባህር ዳር ካብ ዝነበራ 3 ነፈርቲ እንቀሳቀሳ ከም ዝነበረን ሓንቲ ካባተን ከም ዝወደቐትን ኤግዛክትሊ እንታይ ምክንያት መውደቕያ ከም ዘይተፈልጠን ኣቦ መንፅር ድማ እቲ በረራ ካብ ባህር ዳር ኣዲስ አበባ ዝነበረ ከቢድ ተቋሪፁ ከም ዝነበረን ካብን ኣቦ ወራ እውን ካብ ክልል ኣምሓራ ንኣዲስ አበባ ዝኸይድ ናይ መኪና መጓዓዝያ ብዙሕ ሽግር ከም ዘለዎ እዩ ዝንገር። ምክንያቱ ኣብ መንጎ ምስ ዕጡቃት ፋኖ ብዝፍጠር ፀገማት ሽግር ከም ዘጋጥም ኣስዋይ ብዙሕ ሰብ ካብቲ ባህር ዳር ብነፈርቲ ክኸይድ ከም ዝመርፅ እዩ ዝንገር። ብነፈርቲ እናኸድካ ግን ሳዕ ክንደይ ንተራ ሰብ ከገልግል ከም ዝኽእል ኣይርዳእንን እዩ። ግን ብሓፈሻ እቲ ኩነታት ናይ ኢትዮጵያ እዚ እውን ሓድሽ መዓዝን ሓድሽ ኩነታት ፈጢሩሉ ኣሎ። ናብ ሶማሊያ ምስ ሰግር እቲ ጉዳይ ናቶም መመሊሱ እናረሰነ ዝኸይ ዘሎ ጊዜያት የጠበቃትን ጦር አሁን ለቅቆ ይውጣልኝ ብላለች። የሶማሊያ መንግስት ዜና ወኪል ሶና የፈረንሳይ ዜና ወኪል ኤኤፍፒ ከሰሞኑ እንደዘገቡት የሶማሊያው የመከላከያ ሚኒስትር አብዲካደር መሐመድ ኑር የኢትዮጵያ ሰራዊት ከቀጣዩ ተልዕኮ ውጭ መሆኑን ተናግረዋል። በቀጣዩ የአውሮፓውያኑ ዓመት በ2025 በሶማሊያ በሚሰማራው የአፍሪካ ህብረት ተልዕኮ ውስጥ የኢትዮጵያ ኃይላት ተሳታፊ እንደማይሆኑ እናረጋግጣለን ብለዋል። ለዚህ ሶማሊያ ውስጥ ሰራዊት ናይ ኢትዮጵያ ካብ ሶማሊያ ካብ ዝመፅእ ዘሎ ዓመት 2015 ኣብኡ ክህሉ ከም ዘይኮነን ተቐባልነት ከም ዘይብሉን ሰራዊት ናይ ኢትዮጵያ እውን ክኸውን ዓለም ለኻዊ ሕጊ ወይ እውን ኢንተርናሽናል ኮሚኒቲ ክድግፎ ከም ዘይኮነ እዩ ዝንገር ዘሎ። እዚ ከዓ ውፁእ ዝኾነ ርኡይ ዝኾነ ዲፕሎማስያዊ ውድቀት ናይ መንግስቲ ዓቢና ንርኢ ዘለና። ምክንያቱ ካብ 2006 ክሳብ ሕጂ ብሒቶሞ ዝነበሩ ሓደ ዓብይ ከም ንቡር ነገር ተወሲዱ ዝነበረ ኩነታት ኣብ ሓፂር ግዜ ግብፂ ኣብቲ ገይማትያ ካብቲ ቦትኦም ክትግልፎም ምኻላ ብፍላይ ድማ ኣብ ዘበነ ዶናልድ ትራምፕ እቲ ከጋጥሞም ዝኽእል ዲፕሎማቲካዊ ፀቕጥን
ምቕርቃርን ክሳዕ ክንደይ ክሕይል ከም ዝኽእልና ንርኢ ዘለና እዚ ንሪኦ ዘለና ድማ ሓደ ካብቲ ኢንተርናሽናል ዘለዎም ወይ ኣብቲ ዞባ ዝነበሮም ፅልዋ ጠቕላላ ወላ ሓንቲ ክህልዎም ከም ዘይክእል ሶማልያ ሓንቲ ካብትን ኢትዮጵያ ኣገዳስነት ከም ዝህልዋ ጌራታ ዝነበረት እያ እዚኣ ኩሉ ግዜ ዘክርዋ ኢትዮጵያ መንግስቲ ኣብ ኢትዮጵያ ዘሎ ተገዳስነት ዝረክብ ዝነበረ ናብ ሶማልያ ዘሎ ናይ አልሸባብ ንምቁፅፃር ዓብ ኣበርክቶ ዘሎ መንግስቲ ስለ ዝበሃል እዩ ኣብዚ እዋን እዚ ኣብ ሶማልያ ዝኾነ ተራ ክፃወት ኣይኮነን ኣብ ውሽጢ ዓዱ ዕግርግር ውግን ኣሎ ኣብ ሱዳን ዝኾነ ይኹን ዕግርግር ክፈጥር ሰላም ከምፅእ ዝኽእል ሓይሊ ይኮነን ስለዚ ናይ ኣቢ መንግስቲ ዝኾነ ይኹን ኣስተዋፅኦ የብሉን ኣብ ዓለም ኣብታ ሃገሩ ከም ድሌቱ እታ ሃገሩ ድማ ብኩሉ ወገን ኩናታት ሕጂ ዝካየድ ዘሎ ብሓፈሻ ኢትዮጵያ ብዙሕ ሓገዛትን ብዙሕ ፅቡቅ ሽምን እያ ትረክብ ነይራ ምክንያቱ እቲ ኣብ ሶማልያ ዝነበረ ዘይርጉእነት ኣብቲ ገማግም ባሕሪ ነቲ ናይ ንግዲ መስመር እውን ሽግር ይፈጥር ነይሩ እዩ እቲ ሶማሊ ፓይሬትስ ዝበሃል ነቲ ባሕሪ ረቢሽዎ ነይሩ እቲ ኣልሸባብ ዝበሃል ድማ ግብረ ሽበራ ናብ ኬንያ ይገብር ወይ እውን ገለ ይገብር ስለ ዝነበረ ኩሉ ግዜ ኢትዮጵያ ነዚ ንምቁፅፃር ዓብይ ሰራዊት ተበርክት ዘላ ኣገዳሲት ናይ ግብረ ሽበራ ምምካት ዓብ ኣስተዋፅኦ ዘለዋ ተባሂላ ትርቋሕ ዝነበረት እያ ብመንፅር ድማ ፅቡቅ ሽም ብዙሕ ዝናታት ብዙሕ ገንዘባዊ ሓገዝ ፋይናንሳዊ ሓገዝ ትረክብ ዝነበረት እያ እዚ ጉዳይ እዚ ድማ ኣብ 2025 ክኽትም ምዃኑን ኢትዮጵያ ኢዳ ኢትያ ክትሕውዮ ትኽእል ነገር ከም ዘይብላ በንፃሩ ኣብ ውሽጢ ሃገራ ከማን ዓቃብ ሰላም ከይኣትዋ ይድፍራሕ እዚ ሕጂ ዘሎ ምስ ፋኖ ዝግበር ዘሎ ኣብ ትግራይ ዘሎ ፀገም ኣብ ኦሮሞ ዘሎ ፀገም ኣብ ካልእ ዞባታት ዘሎ ፀገም ተሪኻ ኣቢ ክፈትሖ ስለዘይከኣለ ምናልባት ዓቃብ ሰላም ክኣቱ ኣለዎ ናብኡ ክበሃል ይኽእል ይኸውን ኣት ሳም ፖይንት ስለዚ ኢትዮጵያ ዝነበሮ ንእሽተይ ስእሊ እውን እንተኾነ ክንደምንታይ ይኸስሮ ከም ዘሎ ኢና ንርኢ ዘለና እኔ በምክንያትነት የተቀመጠው ኢትዮጵያ የሶማሊያን ሉዓላዊነትና የግዛት አንድነት ጥሳለች የሚል ነው። በአዲሱ የአፍሪካ ህብረት የድጋፍና የማረጋጋት ተልዕኮ ውስጥ ሰራዊታቸውን የሚያሰማሩ ሀገራት ዝርዝር በቅርቡ ይፋ እንደሚሆን ይጠበቃል። ግብጽ በሶማሊያ ለሚሰማራው አዲስ የሰላም አስከባሪ ተልዕኮ ወታደሮች ለማዋጣት ያቀረበችውን ሀሳብ የአፍሪካ ህብረት በበጎ ጎኑ ተቀብሎታል። ኢትዮጵያ ከዚህ ዝርዝር ውጭ መሆኗ ሶማሊያ አስታውቃለች። ይህ ሁሉ ሸብረብ ከአልሸባብ ሊመጣ የሚችለውን ከም ንሪኦ ዘለና ናይ ግብፂ ሰራዊት ነቲ ናይ ኢትዮጵያ ዝነበረ ሰራዊት ክትክኦ ከም ዝኽእል በቲ ናይ ሕብረት አፍሪካ ተቐባልነት ረኺቡ ከም ዘሎን እዚ ከዓ ንኢትዮጵያ ንኣቢ ኣብ ትሕቲ ኣቢ ኢትዮጵያ ቢጌስት ሉዘር ኣብቲ ናይዚ ኩነታት ናይ ቀርኒ ኣፍሪካ ምዃና ኢና ንርኢ ዘለና ምስ ኤርትራ ዝነበራ ኣዝዩ ፅቡቅ ዝምድና ብሰንኪ ዓንዳር ኣካይዳናቱ ክኸስሮ ከሎ ብሶማልያ ድማ ናይ ነዊሕ ዓመት ፅቡቅ ዝምድና ጥራይ ዘይኮነስ ረብሓ ዝነበሮም ዓብ ፅልዋ ኣብቲ ውሽጣዊ ኩነታት ናይቲ ሃገር እውን ከም ድሌቶም ንክፃወቱ ዘኽእሎም ዝነበረ ሓይሊ ብሰንኪ ዓንዳር ኣካይዳናቱ ሉዝ ከም ዝኸሰሮን ናይ ሶማሊላንድ ድማ ዝኾነ ነገር ዝተወደን ዝተጨበጠን ነገር የለን ካብኡ ናብኡ ከማን ሶማልያ ንዑ ዝቐለለት እያ ነይራ ሶማሊላንድ ዝበሃል ሓደ ጥሙር ሃገር እዩ ወላ ሃገር ተዘይኮነ ኣዝዩ ሰራዊት ዘለዎ ጥሙር ህዝቢ እዩ ሶማልያ ግን ፋሕፋሕ ዝበለ ሕብረተሰብ ስለ ዝኾነ ረብሓናቶም ንምስማዕ ወላ ኣብ ደገ ባሕሪ ንምርካብ እውን ብኡ ምስቶም ገለ ክልላት ገለ ገይሮም ገለ ዝሓሸ ዕድል መሃለዎ ነይሩ ግን ናብ ሶማሊላንድ ዝኸደ ኣብኡ ኢማራት ነቲ ቦታ ሒዝዎ ስለ ዘሎ እታ ንኣቢ ዝኸዳ መንገዲ ድማ ዓብ ውድቀት ተስዕበሉላ ካብኣ ንድሕሪት ክምለስ ድማ ኣዝዩ ከቢድ ከም ዝኾነ ኢና ንርኢ ዘለና እዚ ከምዚ ኢሉ ከሎ ግን እቶም ኪላታት ናቱ ስቲል ኣብ ትዕቢት ተባዒጦም ዝብልዎ ዘሎ ስምዑ ፊል ላይሆኑ ይችላሉ እነሱ ስላሉ ላይፈጸም ይችላል ለምን በለኝ አንደኛ ፒስኪፒንግ ሚሽን እንዲቀጥል ከተፈለገ እነሱ ብቻ አይወስኑም ኮ ወሳኝ አለ ገንዘብ ፑት አፕ የሚያደርጉ አካላትና ሀገራት የነሱ ተጽዕኖ አለ ሞራል ተጽዕኖ ፋይናንሻል ተጽዕኖ ፖለቲካል ደግሞ ተጽዕኖ አለ ማለት ጊዜያዊ መንግስት ላይ ራሱ ጊዜያዊ መንግስት በነገራችን ላይ ባጀት የለውም እስካሁን ድረስ ማን ነው ገንዘብ የሚደጉመው በየ እዚ ንሪኦ ዘለና ሓደ ዲፕሎማት ናይ ኢትዮጵያ ዝነበረ እዩ ብዛዕባ እቲ ማእከላዊ መንግስቲ ናይ ሶማልያ እዩ ዝዛረብ ዘሎ ነቲ ውሳኔ ኢትዮጵያ ኣብኡ ክትህሉ ድያ ኣይትህሉን ንሶም ጥራይ ኣይኮኑን ዝውስንዎ እንታይ ዳ እቲ ማእከላዊ መንግስቲ እውን እቲ ማእከላዊ መንግስቲ በይኑ ዝውስኖ ኣይኮነ እንታይ ዳ ማሕበረሰብ ዓለም ሴኪሪቲ ካውንስል ከምኡ ድማ ሕብረት ኣፍሪካ እዩ ዝውስኖ ስለዚ ኢትዮጵያ ዕድል ክህልዋ ይኽእል እዩ ዝብል ዘሎ ኢትዮጵያ ኣይንደልየኩምን እያ ካብ ዓድና ውፁ ኢላቶም እያ ሶማልያ እቲ ማሕበረሰብ ዓለም ድማ ልኡላውነት ናይ ሶማልያ ዘይኽብር ኣብቲ ቦታ ትከኣቱ ይክእልኒ ብምባል ኣብ ጎኒ ሶማልያ ይደው ኢሉ ስለዚ ኣይደኖ ኣበናይ ቦታ ይተሪፉ ዘሎ እሱ ብዛዕባ ዝዛረቦ ዘሎ ኣርስቲ የለን ዝኾነ ንዑ ዝኸውን የብሉን ግን ስቲል ኣብቲ ምህውታት ግን ከም ድሌቶም ክህብቱቱ ስለ ዝኽእሉ እቲ ዘረባ ይቕፅሉ ኣለዉ ማለት እስካሁን ድረስ ማነው ገንዘብ የሚደጉመው በየጊዜው ስንት መቶ ሚሊዮን ዶላር የሚሰጥ በማቴሪያል በገንዘብ በምን ምዕራቦች ሀገር ነው ይህ ፋክት ነው ማንም ቬሪፋይ ማድረግ ይችላል
ምን ያህል በእነሱ ዲፔንድ ያደርጋሉ ለማን የሚለውን ነገር። ስለዚህ ያን ስለሚያደርጉ እናንተ ሰዎች አደብ ግዙ ተው ይሏቸዋል የሚል አስተያየት ነው ያለኝ። ግዙ ተው ይሏቸዋል የሚል አስተያየት ነው ያለኝ። ይሄ ኢትዮጵያ አትግባ የሚለውን ነገር አዎ ኮንሰርናችሁ ይገባናል ይሏቸዋል። የዲፕሎማቲክ መልስ አለ ነው ደግሞ ኮንሰርናችሁ ይገባናል ለምን ቅሬታችሁ ሰንታይ ዝብል ዘሎ ዝሸንኩል ዝብል ዘሎ ወላ ሓንቲ ፍረን ዘይብሉ ነገር እኮ እዩ ኣይሰልጠካንዩ ኣይኮነካንዩ ኣይተኣትውን ኢኹም እቲ ሊስታውን ኣብ ዝቐረባ እዋን ክወፅእ ዝበሃል ዘሎ ከመይ ጌርና ዓቃብ ሰላም ኮይና ካብ ኢትዮጵያ እቶም ማሕበረሰብ ዓለም ወላ ኢትዮጵያ ሕማቕ ተገብረትኩም ወላ ልኡላውነትኩም ተደፍረትኩም ድሓን በቃ ሕራይ ጥራይ በልዋ ክትብሎም እያ እናበለ ይዛረብ ዘሎ ብሓቂ ዘማቶ ዝኾኑ ሕብረተሰብ ምዃኑ በዚ ካ ትፈልጥ ግን ንሽተይ ኣብዝኻ ንስማዕ ዝምልከት ዘጠራጥር ነገር የብሉን ኣብ ጎንና ኣብ ጎኒ መኸተ እዩ ዘሎም ክብላ ተዛሪበን ነይረን ከምዚ ዝመሰለ ቅዋም ናይ ዝበዝሕ ሰራዊትና ይኮነን ያው ብዙሕ ምዝራብ ዘድልዮ ይኮነን በብግንባሩ ተጋዳላይ ተማይጡ እንታይ ከም ዝወሰነ በብኸባቢና ሰማዕና ይህልወና ይኸውን እዩ ሰራዊትና ብሓፈሹ ኣብ ጎኒ መኸቱ እዩ ዘሎ ከምዚ ዝረግፅ ኣረጋግፃ ኣብ ሰራዊትና ዝግለፅ ኣይኮነን ስለዚ እዚኣ ንረዳእ እያ ብዛዕባ እታ ናይ ውድብና ዝምልከት ቅድሚ ሒደት መዓልታት ቤት ጽሕፈት ህወሓት ኣብ ዘርግሖ መግለፂ ድማ በጻም ስራሕ ውድብ ምስ ኣመራር ሓይልታት ጸጥታ ኣብ ዝገብርዎ ኣኼባ ሙሉእ ምርዳእ ገይሮም ወፂኦም ኣለዉ ኢሉ እዮም ኣብ እዋናዊ ኩነታት ትግራይ ብምዝታይ ጸገማት ንምፍታሕ ብሓባር ንምቅላስ ተዳዳዲእና ኣለና ዝበለት መግለፂ እዚ ድማ ስልጣን ግዝያዊ ምምሕዳር ኣረኩብና ዝብል ምዃኑ ብብዙሓት ፈለጥቲ ውሽጢ ተገሊጹ እዮም ኣብ ማሕበራዊ ሚድያ ካብ ቤት ጽሕፈት ውድብ ዝጽሕፉ ወገናት ድማ ኣብ 11 ሰዓትን 59 ደቂቕን 59 ሴኮንድን ሰዓት ኣለና እናብሎም እናጽሓፉ እዮም ዝርከቡ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ስልጣን ግዝያዊ ምምሕዳር ጌታቸው ንምቁፅጻር ን6 ሕዳር 2017 ዓመተ ምህረት መደብ ኣውፅም እናተንቀሳቀሰ ከም ዝነበረ እዩ ተፈሊጡ ዘሎ ግዝያዊ ምምሕዳር ድማ ነዚ ኣብ ግምት ዘእተወ እዩ ዝተባሃለ ስጉምታት ትማል ወሲደሎም ካብ ግዝያዊ ምምሕዳር ኣፍልጦ ወፃኢ በጀት ሃፍቲ ህዝብን መንግስትን ዝኾነ ይኹን ሰብ ከይንቀሳቀስ ናብ ኩለን ባንክታትን ዝምልከተን ትካላትን ተጻሒፎም ሓዱሽ ምትዕራይ ሽሞት እውን ገይረሎም ኣመሓደርቲ ዞባታት ከምኡን ሓለፍቲ ጸጥታን ፖሊስን ብትማሳሊም ነቲ ስጉምቲ እገዳ ዘይምልከቶም ዝተባሃለ ኣካላት መስረት ብምግባር ካብ ኣፍልጦ ኣመሓደርቲ ግዝያዊ ምምሕዳር ዝኾነ ይኹን ምንቅስቃስ ገንዘብን ሃፍትን ከይግበር ኣዚዞምሎም በዚ ድማ እቲ ንዕለት 6 ዝተሓሰበ ዕልዋ ፈሺል ይብሎም ፈለጥቲ ውሽጢ ኣብ ርእሲ እዚ ድማ ኣዘዝቲ ሰራዊት እቲ ብወገን ቤት ጽሕፈት ህወሓት ዝቐረበሎም ስልጣን ኣረኩብና ዝብል ከም ዝነፀጉ ኣብ ፖለቲካዊ ጉዳያት ትግራይ ርእይታትን ትንታነታትን ብምሃብ ዝፍለጥ ኣሉላ ሰሎሞን ከም ዝብል እዚ ወልዶ ጀኖሳይድ ክምክት ናይ ትግራይ ጉዳይ ድማ ከም ትሪእዎ ዘለኹም ኢትዮጵያ ናበይ ትኸይድ እንታይ ይግበር ትግራይ ድማ ኣብታ ስልጣን ናይ ትግራይ ኣብታ መቐለ ዘላ ኩርሲ ንሓትሕዶም ይባልዑ ከም ዘለውን ዕልዋ ተገይሩ ኣይተገበረን ተፈቲኑ ክፍተን እዩ ሰራዊት ምስመን ኣሎ መን ኣበይ ኣሎ እንታይ ይግበር ኣሎ ዳርጋ ኣብታ ትግራይ ዝግበር ዘሎ ድራማ ናይ ሓሸውየ ናይ ፖለቲካ መወዳእታ የብሉን ቀጻሊ ከም ዘሎ ኢና ሪፖርት ክንገብሮ ንኽእል እምበር ትንተና ክንበሉስ ኣይንኽእል ኢና በዚሑ ስለ ዝኾነ ኣብ ዝሓለፈ እዋናት ረኣናዮ ኣብ ኤርትራ ምስ ሓላፊ ናይ ሓበሬታ ከምኡውን ናይ ዩኤን ኢንፎርሜሽን ሰርቪስስ ዝበሃል ዩናይትድ ኔሽንስ ኢንፎርሜሽን ሰርቪስስ ሓላፊት ናቱ ሚስ ሳንድራ ማኺራ ትበሃል ናብ ኤርትራ ኣትያ ከም ዝነበረትን ምስ ሓላፊ ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ከም ዝተረኸበትን እቲ ብዛዕባ ኤርትራ ቀጻሊ ኣሉታዊ ጸለሜ ኣብ ሚድያታት ዝመጽእ ኣመልኪታ እውን ከም ተዛረበት ኣነ ሓደ ካብቶም ዝከታተሎም እታ ናይ ዩኤን ወኪል ናይ ዩኤን ወኪል ኣብ ኤርትራ ኮይና ተመሪፃ ዘላ ናይ ብሓቂ ብዙሕ ስራሕ ትሰርሕ ከም ዘላ ኮይኑ ዝስምዓኒ እቲ ናይ ዩኤን ኤጀንሲስ ናይ ልምዓት ኤጀንሲስ ናይ ቁጠባ ኤጀንሲስ ናይ ዩኤን ድማ ኣብ ኤርትራ ኣገዳሲ ዝኾነ ኣስተዋፅኦ ይገብሩ ከም ዘለውን እቲ ኣብ ባይታ ዝርእይዎ ዘለዉ ስራሕ ድማ እናጠመትዎ ይኸዱ ስለ ዘለዉ ከመይ ጌርና ነዚ ሃገር እዚኣ እቲ ዘለዋ ስእሊ ንምቕያር እንታይ ክንገብር ንኽእል ኣብ ዝብል እውን እጃቦም ከበርክቱ ክጓየዩ ኢና ንሪኦም ዘለና ስለዚ እቲ ዩኤንዲፒ ተበልና ድዩ ዋላ ዩኒሴፍ ተበልና ኩላቶም ምስቲ መንግስቲ ተሓባቢሮም ኣብቲ ማሕበረሰብ ኣብ ህዝቢ ኤርትራ ዝገብርዎ ዘሎ ኣስተዋፅኦ ቀሊል ከም ዘይኮነ ምግንዛብ የድሊ ኣፍኮርስ ንሳቶም ዘለዎም ዓቕምታት ኣዝዩ ድሩት እዩ ግን ምስቲ መንግስቲ ዝኸዶ ዘሎ ኢድን ጓንትን ኮይኖም ምስ ተመላለዮም ተኸይዶም ኣገዳሲ ዝኾነ ኣስተዋፅኦ ክገብሩ ከም ዝኽእሉ ኢና ንርኢ ዘለና በቲ ኮይኑ በቲ ድማ እዚ ሓደ ካብቲ ክንከታተሎ ዘለና ኮይኑ ይስማዓኒ እቲ ኣብ ከባቢና ዘሎ ነገራት እናጠመትና ክንከይድ ከለና ብካል መንገዲ ቅድሚ ሕጂ ዝተባሃለና ካብ ዩኤን ኩሉ ግዜ ምዝካር የድሊ
culture of not speaking out, of not publicizing what we do, of not doing PR, public relations or communications campaign about what we do. We have to get away from it and actively campaign about what is happening, because these are some very, very يا حلفتنا يوين بإرترا نا يوين دي بيز نبرت بلتويو تايلا إرترا بتعمي دخمت أبت بي آرز بار ويون public relations بحال بزعباتي أبت حجرات جبرزلو لوتي ويون سرح نعلم أمنجار أزياد دخمنت كم زلوان زلنا ننبرو زلنا علم نتتصرحو زلخا بي آر نسبات كتفلت مسعار العلا قداس نزلو ومخانو يا تنقر سلزي أتزجبر زلو بجمريا نسبي أبوش تندقن زلو رختي تخكلنيا كوميونيكيشن كجبرالهم of course RTV نتزلون كونتات يقولوا يجن RTV تراي حدا channel أخول ديو خال من قدر كم يجير كحد قلت تغل نزبل من البات بزوج تزارب ولا تغل أبير ترى زلوا زبجن قدام ما يكون فلز جبوت تغني أنت محبر سب عالم زعبير ترى أزيو قالوا توصل لسه قدر زلوا أنت من قصة ما proactively engage كجبر كم زلون نايم من قصة عبس راح كم زلون نزي قالوا توصل لنا مغيار كم زيلومنا ترى يكون الناس خادمة نتصبغ نجارنات كدف قالوا كم زلكا كاوش تعدي زعجنا بنتاب حبريتها تدوس زلوا زين إحنا شير نقبر تصبغ كانت غني تي منقستون استفل عليو سورسز ناتو غيرنا بنت ولا بتير تي في حتر زبالة فيديوهات نخوم ترايز تصرح بإنجليش تدالو وين تزوج نيرم نتي public شير مقبار محجز زنيرو فزي بزح صراح بزح إيو كم زدلي بالعلو كله جن تي كابتم UN agencies was alutawi تقنيا بالإيرترا نسو زيادة نساتهم إجام كلهم قدر كم زلوا ما بتجبر زلوا أجد سنة كلوا يغلي سلزي تي إيرترا تجبر زلا ركباتون أستوات أو زلوا خيني سمع الناس كذا يسمعوها منسيات كتستوعلوا له زدليون تالو 9 ناس نت ناي باسع حرام وسا مسترجع جسه دعيو نابس مراجع كأخوهم سلزوانه እቲ ግንባር ናይ ግንዳዕ ናብ ኣስመራ ከምዚ ኢሉ ዝነበረ እውን ህዝባዊ ግንባር ኣስፊሑ ምሸነ ክደቂ ኣምሓረ ተጠውዩ እቲ ሓደጋ ንጹር ስለ ዝገበሮ ሓደጋ ንኣቶም ማለት እዩ ንኣና ግን ናይ ናፅነት ጉዕዞ ዘቀላጥፍ ስትራቴጂ ምስ ኣግፍሐ ምምሕዳራት ኣሜሪካ ንህዝባዊ ግንባር ፃውዒት ገይሮምሉ እንታይ እቲ ፃውዒት ህዝባዊ ግንባር ይወደቅ ከምኡኻ ናይ ደርግ ልኡፍ نعلت 19 قنبوت 1991 ኣብ ለንደን ክርከቡ ፃውዒት ገይሮም ህዝባዊ ግንባር ሻዕብያ ከዓ ንዓይነን ጭዋስያ ናብ ልቆታ ተባሂሉ ከም ዝብሰል እቲ ውዲት ስለ ዝተረድኦ እሺ መሲና ግን እታ ትብልዋ ዘለኹም ዕለት 19 ገለገለና ውድባዊ ስራሓት ስለ ዘለና ኣቐዲምና ዝሃንፀፅናዮ ውድባዊ ስራሓት ክንዝትየሉ ዘለና ስለ ዘለና كم أمدم أوصينا لنا مصونا نوحلنا زبل ملختي اللي أبو شعبيا نحن أفسون بس إحنا ساين بأسن إلهم نعلت إسرائيل شو عتن قنبوت شان شعت 209 هذا قصر حيزم شعبيا ويخا وهي عدد 19 ودباو قداز بلا نايب حقي عبيد بلا ودباو قداز كوينا متكعت كم حارة جميل عدد 19 مثل متكعت سليتو عدد إسرائيل هذا ويو ترمز ملء دم ناب مريت النادر بغا فم تدرس شبوت اكسرتي ناب زفكر نبره منغستو هايله ماريام كولونيل منغستو سمكو زغونه صعينو نزيمبابوي زادن كوينو على 91 داري على 94 كا رس حالتا ما يرترا زغونه تاسمرا حراوزيا ويو وصلنا لندن كا 3 معال تريفو على 97 وا حجه تباهيلهم እጂ ኸንታይ ጽውዕና ዲኹም ጉዳይ ሲ ተቐያይሩ ኢልዎም ሻዕብያ ኖኖ ክመፅእ ኣለኩም ናይ ግድን ሕራይ ድሓን ንመፅእ ከይዶሞም ሻዕብያ ከይዱ ምስ ኢሳያስ ይኸይዱ ካብ ኢወደግ ከዓ መለስ ከይዱ ካብኦም ከዓ ሰዲዶም ኣሻግረ ብለቱ ሓደ ድኢኹም ብዝኾነ ግን ሽዑ እውን ፖሊስ ዘምፅዎ እንታይ እዩ ወይ ኤርትራውያን ናይ ባሓቂ ተሃስዮም እዮም ተጎዲኦም እዮም ብኢትዮጵያ ሕጂ ግን ስፍሕ ዝበለ ነቲ ዝሓለፈ በደል ኣብ ግምት ተወስፍሕ ዝበለ ናይ ርእሰም ምሕዳር ናይ ነፃን ሓውሲ ነፃ ኮይኖም ዝኸድሉ ኩነታት ዳ ክፍጠር ኣለዎ እምበር ኤርትራ ካብ ኢትዮጵያ ክትፍለ የብላ ስለዚ ኣብ ከምዚ ዝኣመሰለ ኩነታት ዘተ ክትገብሩ ኢና ንደሊ ተሰማሚዕኹም
نحبار من قستي أو إثيوبيا تقول له قناتات كمسينا ندلي أشياء نتانا أصلا تيابرا تبهال كن سمع عند دندنا ولا من قستي أترى وني لكم كتروجوا أين قبولاني نهيجي ولا سمراتو ولا هذا قولوا من قستي أترى بالأواج أين قبولاني نه يسدن زرواهم زمصوم هو تازيت غير بوليسيوم سلازغونتهم مالتي وشعو بصاي سياسن ملسن كا مشاهدن است إلهم قروا عرفتو سيلهم نتي أبجمجم هدي سابا تزعز صنبز نبرة كم تعنتو يزوالكو مكان عايز الأهادو نهيزواو بنبار نايكم هذا أهادو نهيزواو بنبارن كله تحيلاتنا إيه ودقن ويانت مرحو مالتي كله تزعز تواهيبوا بتو تبعيلو أنا تأسران شو منتن كا ندي سابا تتحيزا مالتي يحرزقنا تازن تاو قورقولو وقورو صغم سلازيلة تعنتو يزوالكوهم نحسار كزي شراوات على الإلون واتيوم ناتسنتنا ኤርትራ እንታይ ከም ዝመስል ሰሚዕኩም ዶ ካብ ሊቃውንቲ ኣቶ ሰሎሞን ድራር ዝመፅእ ዛንታ እዩ ናይ ብሓቂ ዝሕጎስ ከምዚ ዓይነት ነዚ ሓድሽ ወለዶ ተገዲሶም ነቲ ታሪክ ይፈልጦ እንድዩ ክፈልጦ ይግብኦ እንድዩ ዘይኮነስ ከተፍልጦ ኢልካ ምፅዓር ልዑል ኣገዳስነት ዘለዎ እዩ ዓብ ክብሪ ድማ ኣለኒ ከምዚ ዓይነት ሓበሬታ ብቐፃሊ ክመፅእ ድማ ዶኩመንት ታሪክ እውን ስለዝኾነ ተሰኒዱ እዚ ሰብ ኣብ ደግዚኡ ክሰምዖ ስለዝኽእል ናይ ብሓቂ ደስ ብላካ እስከ ንቐፅል ምናልባት ናይ መወዳእታ መደበይ ካብ ትኸውን ነዊሕ እንድያ ገይራ እዚኣ ጅግና ዝኾነት ፅብቕቲ ሃፍትና ጓልና ስኒት ከም ትሪእዋ ዘለኹም ኣብ ሚስስ ዩኒቨርስ ንኤርትራ ከም ብሓድሽ ከም ብትኽክል ኣኽሪዓ ክብሪ ናይ ህዝባ ክብሪ ናይ ሃገራ ባንዴራ ናይ ሃገራ ከም ዘንበልብል ገይራ እቲ ውድድር ተዛዚሙሎ ዝኾነ ኮይኑ ኤርትራ ስኒት ካብቶም ኣብቲ ውድድር ኣይተዓወተትን ግን ንዓና ኦልሬዲ ስኒት ዕውቲ እያ ምክንያቱ እቲ ዝድለ ናይ ኤርትራ ነገር ኣንፀባሪቓያ እቲ ምንፅብርቓቕ ብፍላይ ናይ ባህሊ ናይ ክብርታት ናይ ህዝቢ ኤርትራ እዚ ትሪእዎ ዘለኹም ናይ ኣፍሪካውያን ዘምፅዎ ንባህላቶም ዘንፀባርቕ ዝገበርዎ እዩ ግን ኣነስ እቲ ናይ ስኒት ዝያዳ ደስ ኢሉኒ ናትካ ስለዝኾነ ክትብሉ ንትኽእሉ ግን ብሓፈሻ ናይ ብሓቂ ደስ ዘብል ኩነታት ከም ዝነበረን ስኒት ድማ ንኤርትራ ዝለዓለ ክብሪ ዘውህብ ምርኢት ከም ዝገበረትን ኣብ ኩሉ ጉዳይ ድማ ናይ ስኒት ናይ ብሓቂ ንህዝቢ ኤርትራ ከተንፀባርቕ ትኽእል ኮይና ስለዝተረኽበት ኩሉ ኣከዳድና ኣቃውማ ነገራታ ኩሉ ናይ ብሓቂ ብስኒት ተሓቢና ንሳን ስድራን ድማ እንኳዕ ኣብ ዝብቅዓኩም ክብሎም ይደሊ ብሓቂ ንስኒት ዝደገፍኩም ኩሉኻትኩም ዘተባባዕኩማ ድማ ነቲ ንስኒት ንምሕጋዝ ዝተገበረ ኣስተዋፅኦ ድማ ኣምላኽ ኣብዝሑ ይፍደኹም ንብል ስኒት ድማ ብዙሓት ከም ስኒት ዳመሰላ ለባማት ውርዙያት ክብሪ ናይ ባህልን ክብሪ ናይ ሃገርን ናይ ህዝብን ዝርድዕን ፅፉፍ ዝኾነ ኣከዳድና ዘለወን ኣብ ዘበነ ኣብ ፋሽን ሾው ክበሃል ከሎ ጥራየን ዝኸዳ ዋልዲ ካትሪ ናይ ብሓቂ ክብራ ዝሓለወት ለባም ጓል ርኢና ኤርትራ ድማ ብመንፅር ከቢራ ክንብል ንኽእል ናይ ሎሚ ኣርእስቲ ኣብዚ ክንውዲ ኢና ኣብ ካልእ ስራሕ ክሳብ ንረኸብ ድሓን ክንብለኩም ላይክ ምግባር ሰፖርት ምግባር ደገፍ ነዚ ቻነል ምሃብ ድማ ናይ ኩልና ስራሕ እዩ ምዚኣ ብልፅቲ ደርፊ ካብ ናጎ ንስኒት ኢሉ ዝደረፋ ደርፊ ምሳ ክገትፈኩም የስምዕዋ ላይክን ሰፖርት ምግባር ኮሜንት ምግዛት ድማ ናይ ኩልና ስራሕ እዩ نبقى مثل حيت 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 نبقى مثل حيت نبقى مثل حيت نبقى مثل حيت نبقى مثل حيت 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 أسمير كيات غدا على مرقت يات خفدا أسمير كيات غدا على مرقت يات خفدا أسمير كيات غدا على مرقت يات خفدا استالي لي سلم علي سلم علي استالي لي سلم عليك واستاب عليك سالنجو حوايك سالالي لايك سالالي لايك سالنجو حوايك سالالي لايك استيلي ماي سالنجو حوايك سال سجن سال سجن سالنجو حوايك سال سجن وترت